ሰላም ሰላም ተኸታተልቲ ቲቪ ሰላምና ኣብ ማእገር ሰማይ ሎሚ ድማ ከምቲ ኩሉ ግዜ በዚ እዋን እዚ ኣብዚ ዛዕባ እዚ እንታይ ትብሉ ድብል መደብና ሎሚ እውን ንዞም ምሳይ ዘለው ኣገልገልቲ ኣምላኽ ምስኦም ገለገለ ዛዕባታት ብምልዓል ክንዘራረብ ኢና። ንስኻትኩም ድማ ናይዚ መደብ እዚ ተጠቀምቲ ምእንታን ክትኮኑ ኩልኻትኩም ፅኒዕኩም ክሰምዑናን ክትከታተሉናን ብምሕረት ኣምላኽ ላብወኩም ወይታ ይባርኩም። መጀመርታ ከምቲ ኩሉ ግዜ ንገብሮ ምሳይ ኣብዚ ዘተ እዚ ዘለው ተጋባእቲ ሽሞም ከላለየኩም እየ። ኣብ ቅድመይ ኣቡና ኣገልጋሊ ሰሌ ምሳይ ኣሎ፣ ካልእ ድማኒ ፓስተር ግርማይ ድማ ምሳይ ኣሎ፣ ፓስተር ግርማይ ሃብተ ድማ ምሳይ ኣሎ። ስለዚ ሎም መዓልቲ ምዞም ክልተ ሰባት ኣብ ዘለዋና ኣርእስታት ኣተኪርና ክንዘራረብ ኢና። መጀመርታ እንቋዕ ደሓን መፃኹም ፓስተር ከምኡ ድማ ሰሊ ሓወት ታንኪዩ ካልዓን መጻኹም ክብርን ኣምላኽ ይኹን። ሎም መዓልቲ እዛ ቀዳመይቲ ንዛረበላ ሓሳባት ብዛዕባ ምሕረት ምግባር ዝብል ሓሳባት ኢና ትዛረብ። ኣብ መፅሓፍ ቅዱስና ብዛዕባ ምሕረት ብኣምላኽ ወገን ወይ ድማ ሰብ እውን ኣብ ነንሕድሕዱ ኣብ ዝተፈላለየ ፅላታት ናይ ሂወት ምሕረት ትገብር ከም ዘለዎ ብዙሕ ጥቕስታት ኢና ንረክብ። ምናልባሽ ንመዛተይ መታን ክኾነና ኩሉ ኣብ መፅሓፍ ቅዱስና ደብሎ ጥቕሲ ንምሕረት ዝውክል እኳ ተደይጠቐስና ሓንቲ ሓሳባት ኣብ ወንጌል ማቴዎስ ሻድሻይ ሓምሻይ ምዕራፍ ፍቕዲ 7 ደላ ንዓኣ መወከሲ ብምግባር ገለገለ ሓሳባት ክንዛረብ ኢና እሞ እቲ ሓሳባት እንታይ እያ ትብል፣ መሓርቲ ምሕረት ክረኽቡ እዮም እሞ ቡፃን እዩ ትብል። ኣብዚ ፅሑፍ ወይ ድማ ኣብዚ ሓሳብ ኣብቲ ንስኻትኩም ውን ተልዕልዎ ገለገለ ናይ መፅሓፍ ቅዱስ ጥቕስታት ብምብጋስ ብዛዕባ ምሕረት ምግባር ወይ ድማ ይቅረ ምባል ዝብል ሓሳባት ክንርኢ እንከለና፣ ምሕረት ምግባር ክንብል እንከለናስ ኣብ ምንታይ ፅላት ናይ ሂወት ምሕረት ምግባር ደድሊ ኮይኑ ይስምዓኩም? ማለት ውስንነት ኣለዎ ድዩ ወይስ ውስንነት የብሉን ድዩ? ኣበየናይ ፅላታት ናይ ሂወት እዩ ምሕረት ምግባር ዘድልየና ኢልኩም ትሓስቡ? ሰሊሓ ወይ ብኣኻ ክጅምር እስኪ እንታይ ምበልካ? ደጊመ ስለቲ ተኸፍተለ ዕድል ንኣምላኽ ክብሪ ሂቦ ንዓትኩም ድማ ንኣገልግሎት ቲቪ ሰላም ናኻ እግዚኣብሔር ኣብዚ ይባርኽኩም። እታ ሕቶ ብዛዕባ ምሕረት ምግባር እያ። ድሓር ኣበይናይ ፅላት ናይ ሂወት ኢና ኸ ምሕረት ንገብር ትብል መልሳ ኣዝያ ንፅርቲ እያ ማለት እዩ እንጂ ኣብየናይ ፅላት ናይ ሂወት ክንብልን ከለና ምሕረት ንገብረሉ ዘይንገብረሉ ቦታ ኸ ወይ ከዓ ዝኾነ ፅላት ኣሎ ድዩ ኢልና ኢና ንሓትት ዘለና ብካልእ ቋንቋ ማለት። ስለዚ ኣብ መፅሓፍ ቅዱስና ንዓኣ ቦታ ዘሎ ኣይመስለንን። ኣብ ኩሉ ፅላት ናይ ሂወት እዩ ምሕረት ዘድሊ ኢልና መፅሓፍ ቅዱስና ከምኡ እዩ ዝምህረና ማለት እዩ። ሕጂ እንታይ ማለት ይባት ፅላት ናይ ሂወት እንተይልና፣ ነዚኣ ፅቡቅ ኣብነት ክትኮነና ትኽእል። ጎይታ የሱስ ክርስቶስ ሓደ ግዜ ክምህር እንከሎ ኣብ ናይ ምድሪ ኣገልግሎቱ ጴጥሮስ ሓደ ሕቶ ሓቲትዎ ነይሩ ማለት እዩ። ሓወይ እንተበደለኒ ጎይታ የሱስ ክርስቶስ ብዛዕባ በደል ሓወካ እንተበደለካ ኢሉ ኣብ ማቴዎስ ምዕራፍ 18 ምሂሩ ስለዝነበረ ሓወይ እንተበደለኒሲ ክንደይ ግዜ ክሓድገሎ 7 ግዜ ዶ ኢሉ እዚኣ ብትክክል እንታይ እያ ትገልፅ ዘላ? ነቲ ክንደይ ግዜ ክሓድግ እያ ማለት እዩ። ሕጂ መልሲ ናይ ጎይታ ናይ የሱስ ክርስቶስ ግን እንታይ እዩ ነይሩ? ኖ 7 ግዜ ኣይብለካኒ 7 ግዜ 70 ኢሎ ማለት እዩ። ሕጂ እቲ 7 ግዜ 70 ኣዝዩ ብዙሕ ቁፅሪ እዩ። ከማን ከም ዝመስለኒ ኣብቲ ቁፅሪ ኮነን ተኣተኩሮ ኣብቲ ሰብ ሓደ ሰብ ክንደይ ግዜ ክብድለካ ይኽእል ኢልና ድሕር ሓሲብናስ ብዙሕ ግዜ ክትብድለካ ኣብ ኩሉ ቦታታት ኣብ ኩሉ ፅላት ናይ ሂወት ክብድለካ ይኽእል እዩ ማለት እዩ። ምሕረት ድማኒ ብክንዱኡ ዝዓቐኑ ኢኻ ክትምሕር ዘለካ እዩ መልእኽቲ ናይ ጎይታ ናይ የሱስ ክርስቶስ። ስለዚ ኣብ ምንታይ እዩ ፅላት ናይ ሂወት ምሕረት ክግበር ኣለዎ እንተኢልና፣ ኣብ ኩሉ እዩ ምሕረት ክግበር ዘለዎ። እንታይ ማለት ና ይሕና ሕጂ ኣብ ኩሉ መጀመርታ ሰብ ምስ በደለ ንኣምላኽ ይበዲልዎ ካብ ኣምላኽ ከዓ ምሕረት ተቐቢሉ፣ ግን ሰብ ንርእሱ ከዓ ይብድላ እዩ ማለት እዩ። ኣብ ገዛ ርእሱ ወይ ከዓ ንርእሱ
ይብድላ እዩ ንርእሱ ድማ ምሕረት ከይገብረላካ ይኽእል ብዝገበሮ በደል ብዝገበሮ ጌጋ ክኸውን ይኽእል ብተፈላለየ መንገዲ ወይ ብዝኸዶ ጎደና ቅድሚ ሕጂ ክኸውን ይኽእል ሰብ ኣብ ርእሱ መጀመርታ ክብድል ክቕየም ይኽእል ወይ ከዓ ክሕዝ ይኽእል እዩ ማለት ንርእሱ ሲ ከም ሓንቲ ዘይብቕዕቲ ከም ሓንቲ ኩሉ ሳዕ ጌጋ ትገብር ፍፁም ከዓ ምሕረት ዘይብላ ኢሉ ንምስ ርእሱ እናተዳገመ ንርእሱ ክሕዘላ ይኽእል እዩ። ስለዚ ካብዚ ድጅምር ምሕረት ማለት እዩ ንርእስኻ ምሕረት ምግባር ንርእስኻ በዲልካ ክትከውን ትኽእል ኢኻ፣ ግን ንርእስኻ ከም ሓደ ዘይትጠቅም ከም ሓደ ድርባይ ዘይኮንካሲ ምሕረት ክትገብረላ ካብኡ እዩ ዝጅምር ማለት እዩ። ብድሕሪኡ ሽዑኡ ዝምድናታት ከዓ ኣለና ንሕና ከም ሰባት ዝምድናታትና ከዓ ሰባት እዩ። ካበይ ይጅምር? ካብ ቤትና ክኸውን ይኽእል። ኣብ ቤት ኣፍታ ንነብረላ ቤት ገሌና ሓዳር መስሪትና ምስቶም መፃምድትና ከምኡውን ምስ ደቅና ንነብር ስለ ዝኮንና ኣብዚ ፅላት እዚ ድማ ምሕረት የድል። ብሕልፊ ከም ሰብኣይን ከም ሰበይትን ብዙሕ ግዜ ኣብ ሂወት ምግርጫው የጋጥም እዩ፣ ምብድዳል የጋጥም እዩ ማለት እዩ። ስለዚ ኣብዚ ፅላት እዚ ምሕረት የድል እዩ። ምስ ውሉድካ ክኸውን ይኽእል፣ ገሊኣቶም ምስ ወለዶም ክነብሩ ይኽእሉ እዮም፣ ኮታ ምስ ብፆቶም ምስ ኣዕርኽቶም እዚታት ኣብቲ ንነብረላ ቤት ከምኡ እዩ ማለት እዩ። ምስ መሳርሕትና ኣብ ቤተክርስትያን እውን ስለ ዘለና ድማ ምስ ኣብ ቤተክርስትያን ዘለዉ ሰባት ኮታ ምስ ኩሉ ዝምድና ንገብሮ ሰብ ምሕረት ክንገብር መፅሓፍ ቅዱስ ፅቡቅ ገይሩ እዩ ዝነግረና። ምናልባት ናይ ማቴዎስ ምዕራፍ 18 ካልእ ትሕቶታት ንገልፃ ንኸውን ብጣዕሚ ኣገዳሲትን መሃሪትን ከዓ ስለዝኮነት። ስለዚ እቲ ብዝሒ ኣነ እንታይ ዝብል ዘለኹ እቲ ብዝሒ ምሕረት ክግበረሉ ዘለዎ ጎይታ የሱስ ክርስቶስ ዝመሃሮ 7 ግዜ 70 ዝብል እቲ ቁፅሪ እንታይ ይምህረና እዩ እንተይልና ምሕረት ገደብ ከም ዘይብሉ ጥራይ ዘይኮነ ዝምህረና እንኮላይ ኣብ ኩሉ ምሕረት ዘድልዮ ፅላታት ድማኒ ምሕረት ክንገብር ከም ዘለና ኢለ ምገለፅኩዋ ማለት እዩ። ወይታይ ዋርካ ሰሊሓወይ ፓስተረይ ኣብዛ ርእስቲ እዚኣ ከይወፃና ንከለና ንትንታነመታን ክጥዕመና መጀመርታ ኣብ ኩሉ ፅላታት ናይ ሂወት እዩ ምሕረት ተድልየና ኣብ ዝብል ሓሳባት እወን ኣይኮነን እንትብል መጀመርታ ሓሳብካ ክሰምዕ ብድሕሪ ሽዑኡ ናብታ ትቅፅል ሕቶ መታን ክኸይድ ኣብ ኩሉ እዩ ደድልየና ኢልካ ኢካ ትሰማዕ ዋላ ገለ ክባል ናይ ፅላት ናይ ሂወት ድሓን ሸለል ኢልና ንሓልፎም ንኽእል ኢና ገለ ትብሎም ነገራት ኣለው እዮም እወን ኣይኮነን ክሰምዕ እሞ ዳሕራይ ናብቲ ሰፊሕ ሕቶታት ክኣቱ ሳ ወ እዚ ርድኡ ኣብ ኩሉ ዘድልየና ኣብዚ ወላ ሓደ ክነግድበሉ ሳይና ከምዚ ሰሊሐ ወይ ክብሎ ፅንሐ ኣብ ኩሉ ፅላት ናይ ሂወትና ከም ዘድልየና እዚ ብሓቂ ርድኡ። በዚ ነገራት እዚ እውን ካልእ ሓሳብ ተቅርብ ዝኽእል ሰብ ይህሉ ኢለ ኣይኣምነ። ገለ ፅላታት ናይ ሂወት ምዝምድዳታትና ዝተተሓሓዙ እሞ ከዓ ምሕረት ተድልዮም ምትንኻፋት ከዓ ዘለዎም ገለገለ ፅላታት ናይ ሂወት እሞ ምግለፀልና ዳሕራይ ሽዑኡ ኣብቲ ምሕረት ትብል ነገራት ከዓ መታን ክንኣቱ እንታይ እዩ ፅላታት ናይ ሂወት ኢልና ክንፅታ ክንገብር ከለና ምትንኻፋት ዘለዎም ኣብ ናብራ ኣብ ጉዕዞና ሲ ገለገለ ክተቅሰልና ዶ ምክኣልካ ፓስተር? እወ ማለት ሲ እቲ ፅላታት ክንብል ከለና ሲ መጀመርያ እቲ ምሕረት ምግባር ገለ ቅሩብ ቅድሚ ናብኡ ምእታወይ ገለ ክብል ምፈተኹ ንሕና ናብዛ ሕጂ ኣቲንያ ዘለና መንግስቲ ኣምላኽ ብመሰረቱ ንሕና ቀደም ኣብ ትሕቲ ስልጣን ፀልማት ነርና ናብታ መንግስቲ ፍቅሪ ወዱ የሱስ ክርስቶስ ድማ ኣቲና ኣለና። ስለዚ ናብዛ መንግስቲ እዚኣ ዝኣተና ብምሕረት ኢና ኣቲና። ኣብዛ መንግስቲ እዚኣ ክንነብር ከለና ከዓ ብምሕረት ኣምላኽ ኢና ንነብር። ክንውድእ እንከለና እውን ብምሕረት ኢና ንውድእ። ስለዚ እምበኣር ኣብታ ቀደም ዝነበርናያ ኣብ ትሕቲ ስልጣን ፅልማት ኣብ ትሕቲ ስልጣን ሰይጣን ናብ ዝነበርናየ እዋን እዚ ምሕረት ዝበሃል ከማን ኣይፈለጥን እዩ ነይሩ። እዛ ሕጂ ኣቲናያ ዘለና መንግስቲ ግን ናይ ምሕረት መንግስቲ እያ። እግዚኣብሄር ብክርስቶስ የሱስ ገይሩ ተቐቢልና እቲ ዝተቐበለና ዝተጠቀመሉ መለክዒ ከዓኒ በቃ ካብ ናቱ ባህሪ ተበጊሱ እግዚኣብሄር ክምሕር ስለዝፈቅተወ ጥራይ እዩ። መንግስቲ ኣምላኽ ትስበኽ እኮ ሰባት ሓጢኣቶም ክርድኦም እሞ
ኣብ ቅድሚ ኣምላኽ ክቐርቦ እሞ ምሕረት ክሓቱ እግዚኣብሔር ከዓ ምሕረት ብምግባር እዩ። ስለዚ ዝኣቲናያ ዘለና መንግስቲ ናይ መንግስቲ ምሕረት እያ። ስለዚ ናታ ምሕደራ፣ ናታ ቅዋም፣ ናታ ኣካይዳ ኣለዋ። ስለዚ እምበኣር ኣብዛ መንግስቲ እዚኣ ብምሕረት ስለ ዝኣተና ንሕና እውን ንካልኦት ድማ ብኡ ልክዕ ክንቅበል እያ ትምህረና። ስለዚ ኣብ መንግስቲ ኣምላኽ ኣቲኻ ኣብ መንግስቲ ኣምላኽ እንዳነበርካ ብዘይ ምሕረት ክትነብር ኣይትኽእል ኢኻ። ስለዚ ክርስትና ብዓብኡ እንታይ እንተዳኤልናስ ህይወት እዩ። ህይወት ከዓኒ ኣብ ሓደ እዋን ተቐምጦ ኣብ ሓደ እዋን ትጥቀመሉስ ኣይኮነን። ህይወት ምንባር እዩ። 24 ሰዓት 7 መዓልቲ 24 7 ኩሉ ግዜ እንታይ እንተዳኤልና ህይወት ምንባር እዩ። ስለዚ እምበኣር እቲ ፅላታት ከምዚ ቅድሚ ኢሉ ሓወይ ሰለየ ዝገለፆ ንሱ እዩ ኣብ ተፈላለዩ ክፀንሐና እዩ ርክባትና ካብታ ግሊ ህይወትና ኣብ ቤትና ቤተክርስትያን ኣብ ኩሉ ማሕበረተሰብ ንረኽቦ ርክባት ኣለና። ስለዚ እቲ ፅላት ኩሉ ናብራና እዩ ማለት እዩ። ስለዚ እምበኣር እዚ እንድሕር ኮይኑ እቲ ርክባትና ከመይ ኢልና ኢና ክንዋሳእ ዘለና እዩ። ከማን ጥቕሲ ክጠቅስ ንደለኹ እንታይ የለና ቃል እግዚኣብሔር ኣብ ቆሎሴ ምዕራፍ 3 ቁፅሪ 12 13 ከንብብ እንተደኣ ኮይነ እንታይ ኢሉ መሲልኩም ከም ሕርያት ኣምላኽን ቅዱሳንን ፍቁራትን ኮይንኩም ምሕረት ልቢ ለውሃት ትሕትና ትዕግስቲ ልበሱ እዩ። ቀፂሉ ቁፅሪ 13 ከዓ ንሓድ ሕድኩም እናተፃወርኩም ሓደ ኣብቲ ሓደ ክስ እንተለዎ ይቕረ ተባሃሃሉ ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ኣብዘን ክልተ ጥቕስታ እዛ ይቕረ ትብል ደጋጊምዋ። ኣብቲ ቀዳመይቲ ከዓ እንታይ እንትልዕልዋ ከም ሕርያት ኣምላኽን ቅዱሳንን ፍቁራትን ኮይንኩም ምሕረት ልቢ ኢሉ ልበሱ ኢሉ ባር ምሕረት ምግባር ብምንታይ ተመሲላ ኣላ? ከም ልብሲ ተመሲላ ኣላ። እትለብሳ ነገር ኢኻ ማለት እዩ፣ ትልበስ ነገር እያ። ሕጂ እስኪ ኣነ ኣብ ቅድመኩም ኣለኹ፣ ስውን ኣብ ቅድመይ ኣለኹም። ተዳ ርኦኩም መጀመርያ ዝሪኦ ክዳንኩም እየ ዝሪኦ። ክዳን ከይቀረበ ክዳን ከይገበረ ዝወፅእ የለን። ኢብን ገዛ ውዕልና ገዛ ደገ ውዕልና ገዛ ክንኣቱን ከለና እውን ኢብን ኣብ ዓራት ክንድቀስ ከለና እውን እቲ ልብሲ ዳ እዩ ዓይነቱ ዝቕየር እምበር ዋላ ምስ ደቀስና እውን ልብሲ የድልየና እዩ። ስለዚ ልብሲ ዘይትገብረሉ ግዜ የለን። ስለዚ እምበኣር ከም ልብሲ እንተደኣ ተመሲላ ኩሉ ግዜ እትለብሳ ነገራት በዓር ከም ልብሲ እንተደኣ መሲልዋ ምሕረት ዘይትገብረሉ ፅላት ናይ ህይወት የለን ማለት እዩ። ከምቲ ክዳን ዘይትገብረሉ ግዜ ዘየለ ምሕረት ዘይትገብረሉ ግዜ ወይ ኩነት ከዓስ የለን ማለት እዩ። ስለዚ እምበኣር እቶም ፅላታት ምስ ህይወት እየ ዘረኣዮ ኣብዚ ፅላታት ፅላት ዘርዚርዎ እዩ። ግን እቶም ፅላታት ዝበሃሉ በቃ ናብራ እዩ፣ ህይወት እዩ፣ ልብስ እዩ። ስለዚ በዚ ዓይነት መልክዕ ክንሪኦም ከለና መፅሓፍ ቅዱስና ብንፁር ኣቐሚጥዎ ኣሎ። ምክንያቱ እንተተኸኣይሉ ኢሉ ከዓኒ ምስ ኩሉ ሰብ ብሰላም ንበሩ ኢሉ ምስቶም ዝቕበሉካን ትቕበሎዎም ምስቶም ምሕረት ዝገብሩልካን ምስኦም ፅቡቅ ርክብ ዘለካ ጥራሕ ዘይኮነ ምስ ኩሉ ሰብ ኢሉ ዘሎ ሞ ስለዚ እምበኣር ብመዚ መልክዕ እንተዳኣለ ኢናያ ስኒ ተወሰነ ፅላት ትፈልየሉ ነገራት ኣይኮነን። ስለዚ ነዚ ኩሉ ሓፈሻዊ ጌራት ትጠቅሰልና ከጠቃለሎ ነዚ ሓሳበይ ምሕረት ምግባር ናይ ህይወት ስርዓት እዩ። ምክንያቱ ተኣቲናያ ዘለና መንግስቲ መንግስቲ ምሕረት ስለዝኾነ ካልኣይ ከዓኒ ልብሲ ተመሲላ ኣላ። ልብሲ ዘይትገብረሉ ግዜ የለን ኢብን ምሸት ከማን ከይተረ። ስለዚ እምበኣር ኣብቲ 24 ሰዓት ኣብ መዓልቲ እዚ ካብ ዘድልየካ እቲ ኣብ ኩሉ ፅላት ኣትዩሎ በዚ መልክዕ እዚ እንተዳርኢናዮ ፅቡቅ ኮይኑ ይመስለኒ። ይቀኒለይ ያ ወይዳ ባርካ ፓስተር ሓዊ ፅቡቅቲ እያ ገላልፃ። ብፍላይ እታ ልብሲ ምዃኑ ልብሲ ኣብ ኩሉ ናይ 24 ሰዓታት ናብራና ብደይ ልብሲ ሳይ ንንቀሳቀስ ኢና ዋላ ኣብቲ ምድቃስና እውን ክዳን ዳ ኢና ንቀይር እምበር ካብ ምክዳን ናይ ንወፅን ኢና ዝብል እተዳደይ ኮይኑ ስዕሩቅ ኮን ካለካ ማለት እዩ ሞ ፅቡቅቲ ኣገላልፃ እያ። ስለዚ ኩሉ ግዜ ናብራካ እዩ ልብሲ
ይቅረ ምባል ወይ ድማ ምሕረት ትብል ሓሳባት ብጣዕሚ ፅብቕቲ እያ። ምክንያቱ ኣብቶም ዝምድናታትና ዓንተ ወይ ሶል ብጣዕሚ ፅብቕቲ ሓሳባት በሊቱ ካብ ገዛ ርስካ እዩ ልጅ ድሕሪኡ ሓዳር ኣለዎ ዝምድና ውሉድን ወላድን ኣሎ ዝምድና 10 ሰራሕተኛን ኣሎ ጉርብትና ኣሎ መትዓይት ኣሎ ሓቀይ ብዙሕ ከም ዜጋ እውን ኣሎ ኣብ ሃገር ኣብ ህዝቢ ክትነብር ከለካ እዚ ኩሉ ፅላታት ናይ ሂወት ይቅረ ምባል ደድልዮ ኢና ንብል ዘለና እሞ ፅብቕቲ ኣገላልፃ እስኪ ምስኣ ብምትሓሓዝ ብፍላይ ብዛዕባ ምሕረት ምግባር ሕራይ ኣብ ኩሉ ፅላታት ናይ ሂወት እዩ ናብራ እዩ ኢልና ፅቡቅ መግለፂታት እውን ንጥቀም ኣለና። ካብ ገዛ ርስካ ድማ እዩ ዝጅመር። ሶ ምሕረት ምግባር ከም ኣገልገልቲ ከም ብፁሓት ሰባት ኣብዚ ጉዕዞ ናይ ዕድሜና ድማ ምዞም ክንብሎም ዝፀናሕና ምስ ኩሎም ከዓኒ ምትንኻፋት ኣሎና ከምኦም ድማ ሓሊፍና ኢና እሞ ምሕረት ምግባር ቀሊል እዩ ዶ ትብል ወይ ድማ ትብሉ? መቼም ኣውንታዊ እንድሕር ኮይኑ ኣይ ዶንት ቲንክ ሶ መልሲ ብድሕሪኡ ዋላ ሓንቲ የለን። እንድሕር ኣሉታዊ ኮይኑ ግን ስለምንታይ እዩ ግን ቀሊል ዘይከውን ዝብል ነገራት ክንምልስ ኢና እሞ መጀመርታ ግን ቀሊል እዩ ዶ ትብል ብኣሰር ሓወ ምሕረት ምግባር ሲ መቸም እዚ ምሕረት ምግባር ከምቲ ኣብቲ ቀዳማይ ሕቶ ዝሓተትካና እሞ ከዓ መልሲ ክንበሉ ዝፈተና ኣብ ኩሉ ዝኣቱ ስለ ዝኮነ ንኩሉ ነገር ስለ ዝትንክፍ ቀሊል ጉዳይ ኣይኮነን። እሞ እቲ ምሕረት ምግባር ቀሊል እዩ ድዩ ኣይቀሊልን እዩ ኢልካ ክትዛረብ እንተ ደኣ ኮይንካ ኣነ ብርግፅ ቃል ኣምላኽ ተወኪስካ ትገብሮ ወይ ድማ ንኣምላኽ ተወኪልካ ትገብሮ ነገር ኩሉ ነገር ቀሊል እኳ እንተኾነ ግን ብመንፅር ተመክሮና ክንሪኦም ከለና ኣብ ተመክሮ ኣቲና ክንሪኦም ከለና ንብዙሓትና ንብዙሓት ሰባት ቀሊል ኮይኑ ኣይትረክቦን ኢኻ። ክትምከሮ ከለካ ብፍላይ ክትሰብኮ ክትምህሮ ንሰብ ክትምዕደሉ ከለካ ቀሊል እዩ። ንኣብነት ሓደ ዝተበደለ ሰብ መፂኻ ክትመክሮ ከለካ መቸም ውሕሉል ዝኮነ ቃል መፅሓፍ ቅዱስና ስለ ዝተምሃርና ከዓኒ ካብኡ ምፅኢና ንብሎ ነገራት ብዙሕ ኣሎ። ናባኻ ክትመልሶ ከለካ ግና እቲ ንስኻ ንካልኦ ዝመኸርካሉ ንስኻ ንካልኦ ዝምሃርካሉ ንስኻ ናባኻ ምስ መፀ ግን ክከብደካ ከሎ ስትርኢኻ ኣብ ተመክሮና ከዓ ይምስክረልና እዩ። ሕጂ ኣብዚ መፂና ተስታጥቀሽና ብዙሕ ብዙሕ ክንብል እኳ እንተኽኣልና ግን ኣነ ዝያዳ ዝያዳ ምስ ተመክሮታትና ኣብቲ ባይታ ወሪድና ክንዋሳኣሉ ከለና ሲ ከመይ ኮይኑ ትረክቦ እንተልዕልካ ንብዙሕ ሰብሲ ቀሊል ኮይኑስ ኣይርዮን ዋላ ካብ ሂወተይ እውን ጀሚሩ ክንሪኦን ከለና ብሓቂ ክንዛርብ እንተደኣ ኮይና ከዓ እዚ ኩሉ ምፍልላያት ሰብ ውልቀ ሰባት ምስ ውልቀ ሰባት ኣብ ውሽጢ ማሕበር ኣብ ሕብረተሰብ ካትከይድ ከለካ ከዓኒ እዚ ኩሉ ምሕረ ዘይምግባር እዩ እዚ ኩሉ ሽግር ዘምፅኦ ዘሎ። ድሓር እቲ ውድቕ ሰብና እውን ናይ ገዛእ ርእሱ ሽግር ኣለዎ። እቲ ውድቕ ሰብና ሲ ካብ ንፅድቂ ምግባር ሲ ሓጢኣት ምግባር ዝቆልሎ እዩ። ስለዚ ኩሉ ግምት እቲኻ ክንዛረብ ከለና ቀሊል ኮይኑ ኣይንረክቦን። ግን ከዓኒ ቀሊል ዝገብሮን ዘይገብሮን ግን ገለ ረቑሒታት ግን ክዛረብ ምደለኹ ንሱ ድማ እንታይ ትርዕልና ብኩሉ ብድብድቡ ቀሊል ኣይኮነ ኢልና ክንሓልፎ ፅቡቅ ኣይመስለንን። እንታይ እዩ ገለገለ ረቋሒታት ሒዝና ክንዘራረበሉ ፅቡቅ ይመስለኒ ብኩሉ ኣንፈታቱ ምእንታን ክንሪኦ ንምሕረት ምግባር ከቢድ ዝገብሮን ቀሊል ዝገብሮን ገለገለ ሓደ ብውሕዱ ሓደ ሰለስተ ነገራት ክጠቅስ ደስ ምበለኒ። ሓደ እንታይ እዩ እንተደኣና ክብደት ናይቲ በደል እዩ። ክብደት ናይቲ በደል ዝተበደልካ እዩ። ስለዚ ንሓደ ከቢድ ንኣብነት ሓደ ደርሆካ ዝቀተለልካን ሓውካ ዝቀተለልካን ምሕረት ኣብ ምግባር ሲ ሓደ ኣይከውንን እዩ። ደም ናይ ደርሆን ደም ናይ ፈሊላይበበይ እዋ ደርሆ ደም ናይ ደርሆን ደም ናይ ሰብ እንስሳ ሓደ ኣይኮነን። ስለዚ ሕጂ እዚ እውን
ክሳብ ክገብሮ ይኽእል እዩ፣ ቀሊልን ከቢድን ክገብሮ ይኽእል እዩ። ንኣብነት ኣብ ሩዋንዳ ሲ ኣብ 94 ሁትን ትስን ዝበሃሉ ክልተ ዓሌታት ኣብ መንጎኦም ከቢድ ደም ምፍሳስ ተገይሩ እዩ። ድሓር ምስ ሓደ ኣስታት ንከባቢ ዳርጋ ናብ ሚልዮን ዝፅጋዕ ህዝቢ ከም ዝሞተ እዩ ዝንገር። ዘይቶ ሓዊ ዘይተቀትሎ ሓፍቲ ዘይተቀትሎ ካብ ስድራ ቤቱ ዘይተቀትሎ ሰብ የለን። እቲ መሰላቲ ሕጂ እውን ትሪኦ ኢኻ ኣብቶም ሕጂ ብሂወት ዝተረፉ ዝሰንከሉ ፍቲ እዋን እቲ ብዙሓት ኣለዉ። ሰላም ዝተገብረ ሽዑ ሕራይ ሰላም ተገይሩ እንተ ብሓይሊ እንተ ፀቕጢ እንተ ዘይዋፅእ ምዃኑ ኣብ ምግዛብ ኣትዮም ሰላም ተገይሩ። ግን ከዓ ምሕረት ምግባር ግን ናይ ልቢ እዩ። ኢብን ኣብ ቤተ ክርስትያን ኣትዩ እዚ ጉዳይ እዚ ምሕረት ምግባር ዳኣበይ እውን ኣሎ። ስለዚ እምበኣር ክብደት ናይቲ ዝተበደልካዮ ሓደ ወቕሒ እዩ ቀሊልን ዘይቀሊልን ዝገብሮ። ካልኣይ ክጠቕሶ ዝደሊ ከዓ ብዙሕ ናይ ትበደል ከምቲ ቅድም ኢሉ ሰለየ ዝጠቐሶ ሲ ጴጥሮስ ሓደ ሕቶ ሓቲቱ ሓወይ ተበደለንስ ክንደ ሰዓ ክሓት ፈሉ ኢልዎ 7 ግዜ 70 ክብሎ ከሎ እምበኣር እዚ 490 ማለት እዩ ንመዓልቲ እዚ ክንዲ ኣይተበደልን ኢኻ። ግን ብዝኾነ ጴጥሮስ ዛሕቶ እዚኣ ክሓታ ንከሎ መቸም ሲኢሉ ይኮነን ሓቲትዋ ዛሕቶ እዚኣ ኣብ ተመክርኡ ዝበሎ ሓደ ሰብ መፂኡ ይበድለካ ሞት ሓድገሉ፣ ካልኣይ መፀካ ሞት ሓድገሉ ክደጋገም ከሎ ግን ምስኡ ዘለካ ካይዳሲ ከምቲ ናይ ቀደም ስሙ ክኸውንሲ ኣይክእልን እዩ። እዚ ብዝሒ ናይ ትበደል እውን ኣብ ግምት ዝኣቱ እዩ ማለት እዩ። ቀሊልን ዘይቀሊልን ዝገብሮ ደጋጊሙ ክበድለካ ከሎ ሓደ ስኒ ድዒ ሓደ ሓደ ግዜ ቀሊል ኮይኑ ሳይትረክቦን ኢኻ። ሳልሳይ ከዓ ዓቕሚ ናይቲ ምሕረት ክገብር ዘለዎ ሰብ እዩ። ዓቕሚ ናይቲ ሰብ ክንብል ከለና መቸም ሰብ ነናቲ ዓቕሚ ኣላቶ ብመጠን ብፅሕና ናይና ንነብር ዓቕምና ማዕረ ብፅሕናና እዩ። ስለዚ እምበኣር ብርቱዕ ዓቕሚ ዝወነነ ሰብ ከቢድ ገበን በፂሕዎ ተበዲሉ የቕረ ክብል ከዓስ ይኽእል እዩ። ዓቕሙ ውሕድ ተዳኣ ኮይና ከዓኒ እታ ምሕረት ምግባር ከም ዘድሊ ይፈልጥ እዩ። ከምቲ ቅድም ኢልካ መእተው ዘንበብካልና መሓርቲ ምሕረት ክረኽቡ እዮም እዩ እዛ ጥቕስ እዚ ኣይኮነት እንትጠፍ ኣብቲ ምግባር ምስ ዓትኻ ግና እንታይ ኣላ ዓቕሚ እውን ነድልየካ እዩ። ንኣብነት ብርቱዕ ዓቕሚ ዘለዎም ሰባት ኣለው፣ ብርቱዕ ዓቕሚ ዘይብሎም ካ ክህልው ይኽእል እዮም። ንኣብነት ጎይታ ናይ የሱስ ክርስቶስ ንውሰዶ ኣብ መስቀል እንዳሞተ እንዳቀተልዎ እንዳፅላገፅሉ ከቢድን ጨካን ዝኾነ ቀታትላ እንዳቀተልዎ እንከለው ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ኢሉ እቲ ዓቕሚኻ ትሪኦ ዘለካ ጎይታ ናይ የሱስ ክርስቶስ ጣሕደ ይኮነስ እስጢፋኖስ እውን እዚ ተመክሮ እዚ ሓሊፍ እዩ። ብእምኒ ዳርባ ገይሮም እንዳቀተልዎ ከሎ ልክዕ እዛ ጎይታ ናይ የሱስ ክርስቶስ ዝገበራ ኢሉ ከምዚ ኢሉ ከዓ እሱ ኣብ ግብሪ ሃዋርያት 7:60 እዚ ሓጢኣት እዚ ኣይተሓዘሎም ኢሉ ጨደረ ይብለና። ንሓደ ዘቐትለካ ሂወትካ ኮይ ዘሕልፋ ዘሎ እሞ ከዓ ብእምኒ ዳርባ ስጋዕቲ ሞ ስጋዕቲ ትንፋስካ ተሓልፍ ከማን ዘሎ ስቃይ እውን ሲ ቀሊል ኣይኮነን። ግን ከምቲ ጎይታ ናይ የሱስ ክርስቶስ ዝገበራ ቴርዎ ሳልሳይ እውን ክጠቐሰልካ ዳዊት እውን ንውሰዶ ዳዊት ሲ ካብቲ ንሳኦ ንጎልያ ዝቀተለሉ ግዜ ተናዋልዲ ኢየሩሳሌም ደሪፈን ኣሉ ዳዊት 10,000 ቀቲሉ ሳኦል ከዓ 1,000 ኢለን 10 ዕስፈ ኣብ ሊፀኖን ዳዊት ካብዛ ግዜ እዚኣ ቅን ምስዓተ ወቶ ሳኦል ካብታ ግዜ እቲኣ ጀሚሩ ንዳዊት ክቐትሎ ይፈተኖ ነገራት ኣይነበረን። ዳዊት ከዓ ካብኡ እንዳሃደመ ከይድ ነይሩ። ኣብ መጨ ኣብ ሓደ ኣብ ክልተ እዋናት ግን ዳዊት ንሳኦል ክቐትለሉ ዝኽእል ኣጋጣሚ ረኪቡ እቶም ምስ ዳዊት ዝነበሩ ወታደራት ከዓ ወይ ሕጂ በቃ ንፀላኢካ እግዚኣብሄር ድልይብካ ኣሎ ንቀትሎ ዶ ክብሉ ከሎ ኣይፋልን ኢደይ ኣብቲ ቁባኤ ኣልዕልኒ ኢሉ ንሓደ ክቀትለካ ነብስካ ክጥፍእ ዝመፅእ ሰብ ዕድል ክትረክብ ከለካ ሓዲካዮ ምሕረት ጌርካ ኣሎ ክትከይድ ካብ ዝተዓብ ነገራት የለን። ስለዚ እምበኣር ዓቕሚ ናይቲ ሰብ እውን ወሳኒ እዩ። እጂ ንሓደ
ምሕረት ምግባር ቀሊል ድዩ ኣይቀሊልኒ ኢልካ ክትዛረብ ከለካ ቀሊል ኢልካ ይሕለፍኒ ኣይቀሊልኒ ከዓ ኢልካ ይሕለፍኒ። ስለዚ እቲ ሰለስተ ዝጠቀስኮ ከም ሓደ መበገሲ ክኾነና ይኽእል እዩ ዝብል እምነት ኣለኒ። ኣልፋው መልሲ ናይቲ ምሕረት ምግባር ቀሊል እዩ ድብል ኣገደስ ነጥብታት እየን ዘን ሰለስተ ዝጠቀስካየን ፓስተር ሓወት። ሓንቲ ግን ኣብ መጀመርታ ክትብገስ ከለካ ቀሊል ክኸውን ይኽእል እዩ ከቢድ ከዓ ክኸውን ይኽእል እዩ። ግን ኣብቲ ከቢድ ትገብሮ ሸነኽ ኢኻ ክትዛርብ ፀኒሕካ እሞ ቀሊል እውን ክኸውን ይኽእል እዩ ንትብል ሓሳብ ወይ ድማ ሓረግ ምስኣት ሰኣማዕ ዶ ሰሊሐው ማለት ናይ ፓስተር ሲ ንክልቲኤን ጠቂሱ፣ ግን እቲ መልሱ ኣብቲ ከቢድ ክገብሮ ዝኽእል ነገራት እዩ እዘን ሰለስተ ጠቂሱልና ደሎ ማለት እዩ። ሓደ ክብደት ናይቲ በደል እዩ፣ ካልኣይ ከዓኒ ተደጋጋምነት ናይቲ በደል እዩ፣ ሳልሳይ ድማ ዓቕሚ ናይቲ ምሕረት ትገብር ዘሎ ሰብ እዩ ዝብላ ዜና ኣገደስቲ ነገራት እየን ማለት እዩ። ሕጂ እቲ ኣሉታዊ ሸነኻት እዩ ማለት እዩ። ግን ትግበር ከዓ ክትገብር ከዓ ይከኣል እዩ ቀሊል እውን እዩ ዝብል ነገራት ኣልዒሉ ነይሩ ንዓ እኳ ተደይ ገለፃ ብዙሓ ሰባት ብገለ ሸነኽ ትሰማዕ ዶ ሰብሓዊ ድሕር ሰማዕ ኮንካ ከዓ ብኸመይ ከመይ እዩ ቀሊል ክገብሮ ዝኽእል ኢልካ ትሓስ? ሕጂ እታ ሓሳባት ወፅበት እያ ሰማዕ ኣለ ኣይ ቲንክ ርብሻዓወይ እውን ኣብታ ዝሃባ ኣብነት ፅቡቅ ገይሩ ገሊፅዎ ኣሎ ብዛዕባ ሓደ ሰብ ሓዊካ ቀትለልካን ደርሆካ ቀትለልካን እዩ ገሊፅዋ ዘሎ። እቲ ቀሊል ዝገብሮ ሰብ ብባህሪኡ ክብደል እንከሎ ንኩሉ በደል ከም በደል እዩ ዝቆፅሮ ማለት እዩ። ግን እቲ ቀሊል ዝገብሮ ነገር ሓደሓደ ግዜ እቲ ምስ ንሂወቱ ብዙሕ መጉዳእት ኣየምፃለይን ኢሉ ኣብ ዝሓስቦ ነገር እዩ ማለት እዩ። እዚ ሕጂ ብዛዕባ እቲ ኣብ ሰብ ዘሎ ድሌትን ቃልስን ኢና ንዛረብ ዘለና ማለት እዩ። ግን ከዓ እኮ ብምህሮ ጎይታና የሱስ ክርስቶስ ኣፀቢቑ ዝፀንዐ እቲ ዝተገብረሉ ምሕረት ከዓ ዝተረድአ ሰብ ከዓኒ ነቲ ከቢድ እውን ከይተረፈ ከም ቀሊል ከዓ ገይሩ ክቆፅሮ ይኽእል። ሕጂ እንታይ ኢና ንብል ዘለና እቲ ከቢድ ዝበሃል ፈፂሙ ኣይከኣል ዩ ኣይብፃሕን እዩ እኳ ዘይኮነስ ንክትቀበሎ ንዕኡ ከምኡ ንክትገብር ገድሊ ኣለዎ ደኣ ማለት እዩ እምበር ኣይከኣልን እዩ ማለት ኣይኮነን ማለት እዩ። ስለዚ እቲ ብገለ ሸንኹ ከቢድ እዩ ቀሊል እዩ ኣብ ዝበሃለሉ ወ ቀሊል እዩ ቀሊል ዝገብሮ ግን ሓደ ባህርያዊ ሰብ እውን ማለት እዩ እግዚኣብሄር ምሕረት ከም ዝተቐበለ ዘይፈልጥ ብጎይታ ናይ የሱስ ክርስቶስ ዘይኣመነ ሰብ እውን ከም ቀሊል ክቆፅሮ ዝኽእል ነገራት ከዓ ኣሎ ማለት እዩ። ምሕረት ከም ተቐበለ ሓሲቡ ቆፂሩ ዘይኮነ ሲ በቃ ሰብ ስለዝኾነ ኢሉ ዝሓልፎ ነገር ኣሎ። ስለዚ ኣነ እንታይ ዝብል ሕጂ እቲ ከቢድን ቀሊልን ኣብ ኣመለኻኽታ ናይቲ ጉዳይ እዩ ማለት እዩ። እቲ ጉዳይ ንዓኻ ከመይ ኻ ትሪኦ ዝብል እዩ። እታ ካልእቲ ሸነኻ ግን እቲ ብጎይታ ዝተማሃረ ምሕረት ከዓኒ ከመይ ዓይነት ዓብይ ምሕረት ከም ዝተገብረሉ ከዓኒ ኣፀቢቑ ዝተረድአ ሰብ ግን ነቲ ከቢድ እውን ናብ ቀሊል የምፅኦ እዩ። ፀጋ ኣምላኽ ከምኡ ክትገብር የኽእለካ እዩ ማለት እዩ። ብመሰረቱ ንሕና ኮ ንሓጢኣት እንስዑ እጂ በደል መሓዛ ኣብ ልብካ ሓጢኣት እዩ መፅሓፍ ቅዱስ ከምኡ እዩ ዝብል። ንዝኾነ ይኹን ሓጢኣት እንስዕሮኮ ብገዛ ርእስና ዓቕሚ ከዓ ስለ ዘለና ኣይኮንና። እቲ ዓቕሚ ብኣምላኽ ተዋሂብና መንፈስ ቅዱስ ትኽእለት ዝህበና ፀጋ ኣምላኽ ምሳና ከዓ ስለ ዘሎ ኢና ንኽእሎ ማለት እዩ። ስለዚ ከቢድ ዝበሃል ከይተረፈ ቀሊል ዝብል ቋንቋ ክንጥቀመሉ ንኽእል ኢና። መዓስ እዩ ተይልና ግን እቲ ነገር ከምቲ ኣቐዲሙ ርምሻወይ ዝገለፆ እቲ ነገር ቀሊል ስለዝኾነ ይኮነ ታይዳ ጎይታ እኳ እስኪ ብዛዕባ ምሕረት ተዛሪብና እታ ጎይታ ዝበላ እንታ እስጢፋኖስ ዝበለ ዋንስ ሓደ ኳያን ግን ጎይታ እስኪ ሕራይ ንበል እስጢፋኖስ ግን ኣዝዩ ከቢድ ነገር እዩ ማለት ግን ነዛ ከባድ ነገር ቀላል ኢሉ እስጢፋኖስ ከምኣ ዓይነት ቃል ካብ ልቡ ከውፅእ እንከሎ ንዕኡ ዘኽኣሎ ግን
ናይ ኣምላኽ ፀጋ እዩ። ስለዚ እቲ ቀሊልን ከቢድን ኣብ ኣመለኻኽታ ክነሱ እንተኾነ ግን ብኡ ዓቕሚ ረኺብካ ብፀጋ ኣምላኽ ተደጊፍካ እሞ ንርእስኻ ኣለማሚድካ ኣብቲ ከቢድ ከማን ከይተረፈሲ ንዕኡ ቀሊል እዩ ክትብል ዝከኣል እዩ ዝመስለኒ። ቴንክዩ ሰልሓዊ። ኣብዛ ሕቶ እዚኣ ከይወፃና ከለና እስኪ ናብ ሓንቲ ሕቶ ክውስኸ ኣሎ ኣብኣ ነቲ ሕቶ ማለት እዩ። ብዙሕ ግዜ መጉዳእቲ ምስ ስምዒት ዝተተሓሓዘ ነገራት ሓቀምሽ። ስለዚ መጉዳእቲ መሰጋጠመካ በደል መሰጋጠመካ ወይ ድማ በደል ኣጋጢሙኒ ምስ በልካ ስምዒት ዝጠልቦ ጠለብ ኣሎ ማለት እዩ። እቲ ስምዒት ዝጠልቦ ጠለብ እዩ ሕጂ ነቲ ኩነታት ክብደቱ ደርኤካ ማለት እዩ። ምክንያቱ ነቲ ስምዒት እንተደኣ ስዒብካዮ፣ ነቲ ስምዒት እንተደኣ ተኣዚዝካዮ፣ ንሱ ዝጠልቦ ግብረ መልሲ እንተደኣ ጌርካ እዚ ሓደ ኣሎ። በቲ ሓደ ወገን ድማ ናይ ጎይታ የሱስ ክርስቶስን ናይ እስጢፋኖስን ክጥቀስ ካብ ዝፀንሐ ባዕሉ ከዓ መፅሓፍ ቅዱስ ካብ ዝነግረና ከዓ ዘይልወጥ ሓቂ ከዓ ኣሎ ማለት እዩ። ወይ ድማ መትከል ናይ ሂወት ትገብሮ መፅሓፍ ቅዱሳዊ ሓቂ ዘይልወጥ ሓቂ ከዓ ኣሎ ማለት እዩ። ስለዚ ሂወት ኣብ መንጎ ዘን ክልተ ነገራት እያ ትቅርቀር ማለት እዩ። ሓደ ስምዒት ዝጠልቦ ነገራት ኣሎ ገለ ነገራት ምስ ኮነ ሓደ ከዓኒ ነቲ ስምዒት ደፊኑ ግን ነቲ ናይ መፅሓፍ ቅዱስ ሓቂ ክትነብር ዝገብረካ ብመትከል ክትነብር ዝገብረካ ነገራት ኣሎ ማለት እዩ። ስለዚ ኣብዞም ክልተ ነገራት ሕጂ ኣብ ነዚኦም ድሕር ተኸቲልካዮም ነቲ ነገራት ቀሊል ክገብሮ ይኽእል እዩ። ነዚ እንድሕር ተኸቲልካ ከዓኒ ነቲ ነገራት ከዓ ክብደቱ ከተርእዮ ትኽእል ኢካ ማለት ትስዕቦ ነገራት እሞ ኣብዚኣ ነገራት እዚኣ እዛ ሓሳባት እዚኣ ንሰማዕ እንድሕር ኮይንና ሶ ነቲ ነገራት ቀሊል መታን ክንገብሮ ብፍላይ ካብዚ ሓሳባት ብምብጋስ እንታይ ክንገብር ኣሎና ነቲ ደይልወጥ መፅሓፍ ቅዱሳዊ ሓቂ ኣካይዳ ኣነባብራ ኣርኣያ ምዃን ናይ የሱስ ክርስቶስን ካልኦት ከምኡ ዝኣመሰሉ ነገራት ምንሽ ዓርሲ ክንክተሎ ዘለና ነገራት እንታይ እዩ ኢልኩም ትሓስቡ? ካሰርሓዊ ናባካ ስ ዝሓቶ እዩ ተረዲያ ትዳኸ እዋ ብርግፅ ሰብ ክበደል ከሎ ስምዒታት እዩ ትንከፍ እዩ። ካብኡ ተበጊሱ ድማ ግብረ መልሲ ይህብ እዩ። ሕጂ እዚ ስለምንታይ ኮይኑ ኣይንብልን ኢና ዘሎ እዩ። ግን ዝያዳ ክነተክረሉ ዘለና ቅድም እቲ ስምዒት ኣይኮነን። ስምዒትካ እኮ ገለገለ ሰብ ርእሶም ዝጎትኡ እንድሕር ኣለው ስምዒታቶም ክጎትኡ ክእል እዮም። ገሊኦም ስምዒታቶም ስለ ዝጎትኡ ግን ምሕረት ገይሮም ማለት ኣይኮነን። ሕጂ እምበኣር ክልተ ነገራት ክንርኢ ፅቡቅ ይመስለኒ። ስምዒት ብሓደ ሸነኽ ንርኣይዮ ካልእ ከዓኒ ርትዒ ከዓኒ በቲ ሓደ ሸነክ ንርኣይ ቅድሚ ርትዒ ምዝራበይ ሰሊ ሓንቲ ነገር ዝጠቀሳላ እሳም ክጥቀመላ ኣመለካክታ ናይና ቅድም ክንቅይር ዘለና ኢሉ እዋ ትኽክል። ምስታ ኣመለካክታ ምቕያር ከዓኒ ኣነ ሓንቲ ነገር ክውስኸላ ዝደልለኒ እሳኻ እንታያ ርትዒ እዩ። ንምንታይ ከ ምሕረት ትገብር? ሕጂ እዚ መፅሓፍ ቅዱሳዊ ርትዒ ኣምላኻዊ ርትዒ እንተደኣ ደይረኺብካ ዋላ ንግዜኡ ስምዒትካ ክትገትእ ትኽእል ኢኻ። ኣማን ክገርመካ ስምዒቶም ዝጎትኡ ግና ኸ ርትዒ ዘይረኸቡ ሰባት እዚኣቶም ሓደገኛታት እዩ። ምሕረት ዝገበሩ እዮም ዝመስሉ ብጣዕሚ ግን ሓደገኛታት እዩ። ከማን ክገርመካ ስምዒቱ ዝገልፅ ከማን ይምረፅ ኢለ ይሓስብ ብገለ ሸነካቱ። ግን እንታይ ክቅድም ኣለዎ ባህላያ ኣነ ስምዒትካ ምግታእኳ ፅቡቅ እንትኾነ ካብኡ ንላዕለ ግን እቲ ምሕረት ምግባር ነባሪ ምእንታን ክኸውን ናይ ብሓቂ ምእንታን ክኸውን ግን መጀመርያ ኣመለካክታ ምስኣ ኣልጊብካ ከዓኒ ርትዒ ክህልወካ ኣለዎ። ርትዒ ናይ ሂወት ክህልወካ ኣለዎ። ምሕረት ዝረከብካ ኢካ ሞ ኣብ መንጎ እዛ ዘለዋካ ካሰርሓዊ ነታን ክትቅፅላ ኣብ መንጎ ርትዕን ኣብ መንጎ ናይ ኣመለካክታ ምቕያርን ብመስርዕ መታን ከተምፀን ኣየናይ እዩ ክስታይ ትገብር ኢልካ ትሓስብ? ነግረ መንገዲካ ኣመለካክታ እንታይ እዩ እንተዳ ኢልና ቅድሚ ኣመለካክታካ እዩ ዝመፅእ። ምክንያቱ ካል ኣምላኽ ምስ ሰንበብካዮ ምስ ተረዳእካዮ ስኒ ኣመለካክታካ ይቅይሮ ኣምላኻኸታ ርእየትካ ናትካ እውን ይቕይሮ
ፐርስፐክቲቭና ድካ ይቕይሮ ምሽ ሽዑ ነቲ ዝተቐየረ ኣመለኻኽታታትካ ከዓ እንታይ ክውሰኽ ኣለዎ ወ እዚ ክገብሮ ግደይናተ እዩ ሓቂ እዩ ኣብዚ ክነብር ዘለኒ ክትብል ኢልካ ናብ ውሳነ ክትከይድ ከለካ ርትዕታት ትረኪብካ ኣለካ ማለት እዩ። ሕጂ ብዛ ድምፃኻያ ጉዳይ ኣብዛ ናይ ምሕረት ጉዳይ ከዓ ክንመፅእ ከለና እወ ንሕና ኣብ መንግስቲ ኣምላኽ ዝኣተና ብምሕረት ኣምላኽ ከምቲ እሱ ምሕረት ዝገበረና ኢና ክነብር ዘለና። እዚ ሕጂ ኣመላኽታ ከዓ በዛ ዕሪኻይ ኣለካ ማለት እዩ። ኣብ ብሉይ ኪዳን ስንታይ ነይሩ? ስንብ ክንዲ ስኒ ዓይኒ ክንዲ ዓይኒ ነይሩ። ሕጂ ከምቲ ዝገበረካ ክንድኡ ከምኡ ግበሮ እዩ ነይሩ። ንኣብነት ኒውቶን ስንታይ ኢሉ ሲ ኒውቶን ሰርድ ኦፍ ሎው ኦፍ ሞሽን ዝበሃል ኣብዚ ናይ ፊዚክስ ንሓደ ተግባር ሲ ክንድኡን ማዕሪኡን ኣንፃሩን ክትገብር ኣለካ ኢሉ ፎር ኤቭሪ ኣክሽን ዘር ኢዝ ኢኳል ኢን ኦፖዚት ሪኣክሽን ኢሉ ልክ ከምዛ ናይ ምሲ ሕጊ ማለት እያ። ጎይታ የሱስ ክርስቶስ ግን ነዚ ትምህርቲ እዚ ይቀይርዎ። ሕጂ እዚኣ ዳሃርመካ የማነይትካ ዝሃርመካ ፀጋሚትካ ክሃቦ ጅቦካ ዳሃ ወሰድልካ ቀሚስካ ክሃቦ እዚ ዓይነቱ ከይድዎ ጎይታ የሱስ ክርስቶስ። ሕጂ እዚ ትምህርቲ እዚ ኣመላኻኽታ ማለትካ ይቅይሮ ሽዑ እንደገና ከዓኒ እወ ብዓርዝየ ክነብረሉ ዝግባኣኒ ኣብዝየ ከዓ ትፀውዕ ክትብል ከለካ ከዓ ርትዕ ትረክብ ኣለካ ማለት እዩ። ኣብዛ ናይ ምሕረት ክንመፅእ ከለና ከዓ እስዩ ምሕረት ተበዲልካ እወ ተጎዲእካ ኣለካ እወ ግን ኣነ ተፀዋዕ ኩሉ ምሕረት ክገብር እዩ ኣብዚ ክነብር ዘለና ክትብል ከለካ ርትዕ ረኪብካ ኣለካ ማለት እዩ። ሽዑ እተርእዮ ስምዒታት ነባራዊ ስምዒት እዩ ዝኸውን ናይ ረኣዩለይ ኣይከውን ማለት እዩ። ኣብ ውሽጢካ ዝተፈውስ ረኪብካ ኣለካ ማለት እዩ። ስለዚ እምበኣር ብከምዚ ዓይነት ክንሪኦ ፅቡቅ እዩ። ሽዑ ርትዕ ዝረከብካሉ ነገራት ቀሊል እንዳኾነ ይኸይድ። እስጢፋኖስ እኮ ከማይን ከማካትኩምን ሰብ እዩ ራይ ንጎይታ ናይ የሱስ ክርስቶስ ገለ ክንምላኣላ ንክእል ንኸውን ኣብቲ ናይ ሰብ ምስ መፃና ናይ እስጢፋኖስ ምስ መፃና ግን እዚኣ ካብ ጎይታ የሱስ ክርስቶስ ማሂዋ። ስለዚ ንእስጢፋኖስ ናብዚኣ ዘብፅሓቶ እንታይ እንተታ ኢልና ኣመላካክቱ እዩ ተቀይሩ እንደገና ከዓ ርትዕርክ እዩ ሽዑ ምሕረት ክገብር ንዑስ ቀሊል ኮይኑ ከምዚ ብናይ ግበርን ኣይትግበርን ተዘይገበርካያ ሜትካ ትርከብ እዚ ዓይነት ይኮነን ናይ ህይወቱ ስርዓት ኮይኑ ማለት እዩ። ስለዚ ብከምዚ ዓይነት መልክዕ ተራእናይ ፅቡቅ ሓደሓደ ግዜ ሕጊ ኮይኑካ ግበራ ኣይትግበራ ተደይገበርካያ ገለ ከም ድመፅሓካ ፈሪሕካ ግን ኣብ ውሽጥካ ግን ኣሎ ገና ዘይተዓረየን ዘይተሰርሐን እሞ ኣነ መጀመርያ መፅሓፍ ቅዱሳዊ ኣመላኽታ ኣምላኻዊ ኣመላኻኽታ ክህልወና እዚ ዝገበረኒ እዚ ኣብ ባህልና እውን እኮ ኣሎ ኣብ ባህልና ሲ ኣድጊ ዝገበረካ ጠይቂ ግበሮ ዝበሃል ኣሎ እዚታት ዝዕብይና እዩ። ሕጂ እቲ ትምህርትታት ነዚ ዝልውጦ ኣመላኻኽታ ካ ይለውጦ ኪኖ ምፍላጥ ዝኸደስ ኣመላኻኽታ ይቕይሮ። ሓደሓደ ግዜ ፍልጠት ሓበሬታ ኮነካ በቲ ፍልጠት እቲ ኣተሓሳስባ ክልወጥ ከሎ ግን እዚ ኣመላኻኽታ ምቕያር እዩ። እዚ ከዓ ናብ ርትዕ ወስደካ ሞ ካብዚ ተበጊስካ ትገብሮ ዘበለ ኩሉ መሰረት ኣለዎ ነባርነት ኣለዎ ናይ ምኽኣል ዓቕምካ ከዓ ኣብኡ እዩ ዘሎ ማለት እዩ። ሰብ ንርትዕታቶም ኮይም ዝመቱ ኣብ ርትዕ ምስ በፅሑ ኢብን ነፍሶም ኣሕሊፎም ክቡ ከማን ቀሊል ሰባት ዋላ ንጉጉዕ ዕላማ ከማንሲ ርትዕ ዝረከብካሉ ገለ ትሞተሉ ኢኻ። ስለዚ እምበኣር ርትዒ ብጣዕሚ ኣገዳሲ እዩ መፅሓፍ ቅዱሳዊ ርትዕ ክትረክብ ከለካ ሞዚ እየ ዝብል ፅቡቅቲ ሓሳባት እያ ኣብዚ ክበሃል ዝፀንሐ ሓሳባት ሙሉእ ብምሉእ ሰማዐ ሶል ምዛ ናይ ፓስተር ግርማይ ኣብ መንጎ ርትዕን ምክንያቱ ነገራት ከቅልሎ ዝኽእል ሲ ኣመለካኽታ ምልዋጥ እዩ ሓቂ እዩ። ሶ ኣመለካኽታካ ርትዒ ምስ ረኸብካ ዲካ ኣመለካኽታካ ዝቅየር ወይስ ኣመለካኽታ ምቅያርካ እዩ ናብ ርትዒ ዘምፃካ ድብላ ነገራት እሞ ናብቲ ናይ ሂወት ለውጢ ወይ ድማ እቲ እንታይ ኢና ንብሎ ማኣዝንካ ተቀይሩ ምስ ሕጂ ባይ ዘ ወይ ንስሓ ንብሎ ሲ ኣብ ጌጋ ምህላውካ ፈሊጥካ ዳሕራይ ሽዑኡ ክትምለሰሉ ትኽእል ትሜታኖ ያ ኢልዎ ዘሎ ናይ ኣተሓሳስባ ለውጢ ምግባር እዩ ምስሓከይ መፅሓፍ ቅዱስ ንረኸብሎ ትራንስፎርሜሽን ማለት ምስኡ እውን ንባዕሉ እንታይ ድበሃል ኣለዎ ምትእስሳር ኣለዎ ምትሓሓዝ ኣለዎ እሞ ስለዚ ነገራት ከቅልሎ ዝኽእል ሲ እዚ እዩ
እቲ በደል ገለመለ ገለ ምህላው ከቢድ እዩ ስምዒትካ ስለ ዝትንክፎ ኢልና ኢና ግን ከዓ በቲ ኣዎንታዊ ሸነኹ ግን ከዓ ከቕልሎ ዝኽእል ግን ኣሎ ኢልና ከዓ እዘን ሓሳባት እዚአን ክንዛረብ ፀኒሕና ሞ እንታይ ይበልካ እስኪ ሶልሓዊ ኣብ ናይ ፓስተር ግርማይ ሓሳባት እቲ ሓሳባቱ ብሙሉእ ቅቡል ከም ዘለዎ ሕጂ ኣብተን ቅደም ክትኸትል ኒና ንዛረብ ዘለና እወ ብዛዕባ ኣመለኻኽታ ክንብል ከለና መጀመርታ ንሪኦ ነገር ንዛረብ ኣለና ማለት እዩ። ስለዚ ኣመለኻኽታ ክንብል ከለና ቀዳማይ ንሕና ሕጂ ሕብረት ምስ ኣምላኽ ዘለና ሰባት ስለዝኮና ብዛዕባ ኩሉ ዓይነት ዝምድናታትናን ሕብረታትናን እቲ ምሕረት ቅሬታ የድልዮ እዩ ንብሎ ዘለና ካብ መን እዩ ዝጅምር እንድሕር ኢልና እቲ ጉዳይ ኣምላኽ ከመይ ይርኦ እዩና ንብል ዘለና ማለት እዩ። ሕጂ ኣመለኻኽታ ኣምላኽ ኣብቲ ጉዳይ እግዚኣብሔር ብዛዕባ እዚ እንታይ ይብል ኢልና ስለ ንዛረብ ዘለና እቲ ብዛዕባ እቲ ጉዳይ ብኡ ኢና ንጅምሮ ማለት እዩ። ካልኣይ ነቲ ኩነታት ወይ ከዓ ነቲ ጉዳይ ነቲ ዘጋራጩ ዝንብሎ ድዩ ወይ ኣብ ልብና ንክከብደና ምሕረት ንከይንገብር ዝሕዝ ዘበለ ከዓ ንዑ ኢና ንጥምቶ ዘለና ትበደል ዝበሃል ዘሎ ማለት እዩ። ስለዚ ንበደል ድማ ክንሪኦ ከለና ከቢድዩ ቀሊል ብምንታይ ኢና ሓደ ነገር ሲ ትሚዛኑ ብምንታይ ኢና ንመዝኖ ኢልና ንድሕር ሓሲብና በቲ ንሕና ዝረከብናዮ ምሕረት ከዓ ኢና ንሓስቦ ማለት እዩ። ስለዚ እቲ ኣመለኻኽታ ንብሎ ዘለና ነቲ ኣምላኽ ነቲ ጉዳይ ብከመይ ይሪኦ ወይ ከዓ ኣነ ረኪበዮ ዘለኩ ምሕረት ከመይ እዩ ምዚ ጉዳይ እዚ ኢልካ ንረኣያ ማለት እዩ። ነዚኣ ፅብቕቲ ኣብነት ክትኮነና ትኽእል ኣብ መፅሓፍ ቅዱስና ካብቲ ጎይታ የሱስ ክርስቶስ ዝምሃሮ ኣላ ኣብ መፅሓፍ ቅዱስና ብዛዕባ ጎይታ ብዛዕታ ምሕረት ንሕ ዳኣ ኣንቢብናዮ ወላ ኣብቲ ምዕራፍ እንዲያ ዘላ ሕጂ ጎይታ የሱስ ክርስቶስ ናይ ጴጥሮስ ሕቶ ክምልስ እንከሎ ቀሊል ኣይኮነን ነይሩ እቲ ጴጥሮስ ዝሓተቶ ማለት እዩ እንጂ ናይ ጴጥሮስ ሕቶ ቨሪ ሊሚትድ እያ ማለት እዩ። ሸውዓተ ክብል እንከሎ እታ ሸውዓተ ንጴጥሮስ ምናልባት ብዙሕ ክትከውን ትኽእል እያ ማለት እዩ። ሕጂ ንዓይ ግን ኣይኮንኩን ክዛረበላ ሕጂ ደልየ ዘለኹ እታ ኣውራ ንዛ ሕቶና ትኸይድ ነገር ጎይታ የሱስ ክርስቶስ ብድሕሪኣ ሓንቲ ምስላት ሂቡ ስለ ዘሎ እዩ ማለት ሽዑ ትባርያ ተደፊኡ እንታይ እዩ ኢሉ ይጅምር። ስለዚ መንግስተ ሰማያት ምስ ባሮቱ ክትፀባፀብ ዝደለየ ንጉስ ትመስል ኢሉ ክትፀባፀብ ምስ ጀመረ እልፊ መክሊት ዕዳ ዘለዎ ናብኡ ኣቐረቡ። ዝፈድዮ ምሳኣነ ግና እቲ ጎይትኡ ንሱን ሰበይቱን ደቁን ዘለዎ ኩሉ ክሸየጥ ሞ እቲ ዕዳ ክፍዳእ ኣዘዘ። ሽዑ እቲ ባርያ ተደፊኡ ጎይታይ ተዓወገሰኒ ኩሉ ከዓ ክፈደየካ ኢሉ ሰገደሉ። ጎይትኣ ድማ ነቲ ባርያ መሓሮን ፈትሑን ዕዳውን ሓደዎ። እቲ ባርያ ግና ምስ ወፀ ካብቶም ብፆቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ከዓ ኣባኻ ዘሎ ዕዳ ፍደየኒ ኢሉ ሓነቆ። ሽዑቲ ብፃዩ ባርያ ተዓገሰኒ ኩሉ ክፈደካ ኢሉ ተደፊኡ ለመኖ። ንሱ ግና ኣበየ ከይዱ ድማ ክሳዕዱ ዝፈዲ ኣእሰሮ። እዚ ማቴዎስ ምዕራፍ 18 እዩ ዘለ። ሕጂ እቲ ኣመለኻኽታ ንብሎ ዘለና እቲ ቀዳማይ ዕድኡ ክንደይ እዩ ኢልና ንድሕር ሓቲትና እቲ ዕድኡ ኣዝዩ ብዙሕ እዩ ነይሩ እቲ ጎይታ ዝሓደገሉ ማለት እዩ። እልፊ መክሊት ኢልዎ ማለት እዩ ኣዝዩ ብዙሕ። ሕጂ እልፊ ታ መክሊት ትበሃል ቃል እኳ ንባዕላ ሲ እንታይ እዮም ዝብልዋ ገለገለ ናይ መፅሓፍ ቅዱስ ምራት ናይ ሓደ ሰብ ናይ 20 ዓመት ደሞዝ እዮም ዝብልዎ ማለት እዩ። ናይ 20 ዓመት ደሞዙ ሲ እሞ ከዓ እልፊ ሕጂ 10,000 ከዓ ብኡ ነርባሓዮ ማለት እዩ። ውጪ ኢዝ ፈፂሙ ክኽፈል ዘይክእል ዕዳ እያ ተቐዳሚት። እታ ካልአይቲ ግን 100 ዲናር እያ ማለት እዩ። ዲናር ከዓኒ ናይ ሓደ ሰብ ናይ ሓንቲ መዓልቲ ደሞዝ እያ ናይ ሓንቲ መዓልቲ ናይ 100 መዓልቲ ደሞዝ ምስ ፈፂምካ ኣብ ዘመን ሂወትካ ክትከፍሎ ዘይትኽእል ክትረኽቦ ዘይትኽእል እዩ ትንፅፅር። ሕጂ ንምንታይ እዛ ኣብነት እዚኣ ዘምፅኣ ዘለኹ ኣመለኻኽታ ክንብልን ከለና እቲ ቀዳማይ ዝተሓድገሉ እልፊ መክሊት እዩ ወይ ከዓኒ ናይ 20 ዓመት ደሞዝ ብእልፊ ራቢሕካ ኢና ንብል ዘለና። ፈፂምካ ክግመት ዘይክእል ገንዘብ እዩ ሰብ ኣብ ዘመን ሂወቱ ክረኽቦ ኣብቲ ኢንካሙ
ፈፂሙ ክረኽቦ ዘይክእል እዚኣት ሓዲጋት እዩ። ስለዚ ትምልስ ኢሉ ዝሰብ እዚ ማለት እዩ ናፍቲ እቲ ሰብ ዝገበሮ በደል ክሪኣን ክምልከታን እንከሎ ምስቲ ንሱ ዝተሓደገሉ እንተዘያነፃፂርዋ ፈፂማ ሓሳቡ ክቕይር ኣይክእል። ስለዚ ቀዳማ እቲ ሓሳብካ ክቀይር ዝገብረካ ዝተሓድገልካን እቲ ብቅድሜካ ክትሓድጎ ትሕተትን ዘለካ ነገር እዩ። ስለዚ ኣመለካክታ በዚኣ እያ ትጅምር ክብል ደልየ። በዚኣ ምስ ጀመረት ግን ሽዑ ግን እንታይ ኢኻ ትገንግ ትገብራ? ነዚ ኣመለካክታ ግን እንታይ ትገብሩ? ረጊፅካ ክትከይድ ትኽእል። ሻዊ ፅቡቅ ገይሩ ገሊፅዎሉ ነዚ ኣይ ተኸብደኒ እያ ወይ ከዓ ፈፂመ ኢልካ ብሕነ ምፍዳይ ወይ ከዓ ብዝተፈላለየ ነገር ውሽጥካ ተመሊኡ ከይትገብሮ ትኽእል ኢኻ ማለት እዩ። እዚኣ ግን ከምቲ ዓንቲ ወይ ዝበልናያ ብናይ መንፈስ ቅዱስ ሓገዝ ግና ንክትገብራ ትውስን ከዓ ስለ ዘለካ መንፈስ ኣምላኽ ሓጊዙካ ግን ነቲ ኣብ ውሽጥካ ሕጂ ክልተ ነገር እዩ። ሰብ ኩሉ ሳዕ ብዛዕባ ፍልጠት ብዛዕባ ሓበሬታ ክንዛረብ ከለና ኩሉ ሳዕ ክልተ ነገር ኢና ንዛርብ፣ ኣእምሮን ልብን ንብል ንኣብነት ከምኡ ዓይነት ኣገላልፃ ንጥቀም። እንታይ ማለትና ኢና ኣእምሮና ሓበሬታ ክረክብ ይኽእል ምሕረት ምግባር ፅቡቅ እዩ ዝብል ሓበሬታ ከምዚ ዝተምሃርና ክረክብ ይኽእል ግን ናብ ልቢ እንድሕር ደኣ ዘይወሪዱ እንድሕር ደኣኒ እወ እዚ ኣነ ከዓኒ ይጠቅመኒ እዩ ክገብሮ ከዓ ግባኣኒ ምእዛዝ ከዓ ክርኢ ግባኣኒ ኢሉ ናብ ልቢ እንተዘይወሪዱ ግን ፍርቂ ሓበሬታ ኮይኑ ምስተር። ስለዚ ኩሉ ሳዕቲ ቃልስናኮ ኣብ መንጎ ዝረከብናዮ ሓበሬታን ነቲ ዝረከብናዮ ሓበሬታ ብእኡ ተሰማሚዐ ኣለኹ ክወስዶ ኤና ዓይልካ ዝግበር ቃልሲ ስለዝኮነ ምሕረት ምግባር ድማኒ ከምታ ብቅደም ተኸተል ልክዕ ከማይ ዝሰማማዕ ቅድም እቲ ናትካ ኣመለካክታ ምስ ተቀየረ ካብቲ ዝነበረካ ሽዑኡ ብኡኡ ተረቲዕካ ኣብ ገለገሊኡ ግን ሳይመልተነስ ክኸውን ይኽእል እዩ። ገለገሊኡ ሲ ኣብቲ ሽዑኡ ኣመላኽታ ክናቀየርካ ከለካ ስርትዕ ከዓ ሽዑሽዑ እውን ክትረክበሉ ትኽእል ኢ ካብ ሓንቲ ህሞት ኣብ ሓንቲ ኮፍ ክትከውኑ ስለትኽእል በዚ ነገር እዚ ኢና ክንሪኣ ዘለና። እንተዘይኮይኑ ግን ርትዒ ዝመፅእ ድሕሪ ሓበሬታ ወይ ከዓኒ ኣመላኻኽታ ምቕያር እዩ። ቶ ሓሳባት ያ ሶ እንታይ ኢና ንብል ዘለውና ኣይ እንተደኣ ክስታይ ኮይነ ነንሕድሕድ እውን ናይ ምውርራስ ተኽእሎ ኣለዎ ኣብቲ ጠለብ ተኸተል እንተደኣ ርእናዮ። ንምሳሌ ዝሕጂ ኣመለካኽታ ንብሎ ዘለና ብዛዕባ ምሕረት ምግባር ዘሎ ሓበሬታ ድሕሪኡ ሽዑኡ በዚ ነገራት ዝርትዕ ምስ ረኸብና ግን ሽዑኡ ትናትና ኣመለካክታ ድማ ይቅየር ብዛዕባ እቲ ጉዳይ ዘለና ነገራት ማለት እዩ። ሕጂ እቲ ኣብ መንጎ ክልቲኡ እቲ ነቲ ቀዳማይ ደሎ ሓበሬታ እውን ኣመለካክታ ብዛዕባ እቲ ጉዳይ ንወስሎ ንክእል ኢና። ብኡ ዘለና ርትዒ ምስ ረከብና ብድሕሪኡ ንንገብሮ ዘበለ ነገራት ውሳና ከዓኒ ኣመለካክታና ይቅየር ዘሎ ሞ ብክልቲኡ ነገራት እውን ክመፅእ ተኽእሎ ኣለዎ። ሶ እሱ እዩ ነገራት ከቅልሎ ንክእል ናብዚ ነገራት እዚ ኢና ክንመፅእ ንክእል ኢና ንብል ዘሎና። እዚ ርትዒ እዚ ድማ እዩ ነቲ ኣመለካክታና ምስ ቀየሮ ምሕዳስ ሓሳባት እውን ክንብሎ ንክእል ኢና ምስ ተቀየረ እዩ ድማ ነቲ ምሕረት ምግባር ከቅልሎ ዝክእል ኢልና ንርኢ ማለት እዩ። ምናልባሽ ኣብ ካልእ ኣርእስትና ብዛዕባ እዚ ዓንተ ወይ ዝተለዓለ ሓሳባት ርእስካ ምግታእ ድብል ኣብ ካልእ ግዜና ምናልባሽ ነልዕሎ ንኸውን ኢና ብሰፊሑ እቲ ኣርእስቲ እሞ ኣብ ርእስካ ምግታእ ስምዒትካ ደይ ምግላፅ ዓንተ ወይ ሕጂ ምስ ብፍላይ ከዓ ምስ በደል ዝተተሓሓዙ ነገራት ስለዝኮኑ ማለት ና ከይክስታይ ከይገበርና ኣመታን ከይንሓልፍ ፅቡቅቲ ሓሳባት ከዓ ስለዝኮነት ንምሳሌ ተበዲልካ ንበሎ ሞ ተፃዋርነትካ ነቲ ነገራት ሸለሊልካ ምሕዳግካ እዚ ምሕረታየ ስምዕን ኦኬ ምሕረት ምግባር ከዓኒ ጠቕላላ ነቲ ነገራት ምሕዳግ ኢና ንብል ዘለና ኦኬ ምሽ ገሊኡ ከዓኒ ተፃዋርነቱ ስጋዕቲ ዕድል ዝረክብ ወይ ድማ ናይ ሕነ ምፍዳይ መንፈሳዊ ውሽጡ እንከሎ እዚ ነገራት እዚ ገና ኣብ ፅልእ ናብ ቂምን ይደ ኣሎ ማለት ምክንያቱ ተበዲለ ይብል ኣሎ ነቲ ነገራት ከዓ ምሽቅ ዝኮነ ግዜ እዩ ድደልየሉ ደሎ እምበር ናይ ሕነ ምፍዳይ መንፈሳዊ ውሽጡ ኣሎ ስለዚ ምሕረት ኣይገበረን ማለት እቲ ገለ ግን ተፃዊሩ ተፀሚሙ ነቲ ነገራት ገዲፎ ኣሎ እቲ መጉዳእቲ ተፃዊሩዎ ኣሎ ግና ከዓኒ ዕድል ይርከብ ኣይርከብ ግን ሕነ ምፍዳይ ዝበሃል ሓሳባት ግን የብሉ ንምሕረት ገይሩሉ
ዲና ክንብል ወይሲ ጠቕላላ ነቲ እንታይ ድበሃል ምግባር ወይ ድማ ተፃዋርነት ምግባር ሲ ስምዒቱ እዩ ክስታይ ዝገብር ዘሎ እምበር ምሕረት ኣይገበረን ኢና ንብል ፋሰር ሓወይ ሕቶ እንድሕር ተረዲኣትካ ከመይ ከነተዓርቀ ንኽእል ነዘን ሓሳባት እዚአን። ምክንያቱ ብፍላይ ከዓ ኣብቲ ዕለታዊ መነባብሩና ዘን ነገራት እዚአን ከዓ ኩሉ ፅላታት ናይ ሂወት ኩሉ ሰብ ሕጂ ምስ ብፁሕ ሰብ ብፍላይ ከዓ ዘጋጥም እምበር ገሊእ ብፁሕ ዘይኮነ ከምቲ ዓንተ ወይ ዝበልናዮ ስምዒቱ ንምግላፅ ይቆሎ ሓቴ ኣነ ንምክዳይ ድ ዋላ ገለሲ ስምዒቱ ንምግላፅ ይቆሎ ማለት እዩ። ከመይ ምበልካ ያ እስክፋሰር ሓዊ ወይ ድማ እሰሉ እስክባእካ ክጅመር ሰናሓ ንፋሰር ሓዊ እዛ ሕቶ እዚኣ ንድሕር ተረዲያ ሕጂ ኩሉ ሳዕ ምስ ምሕረት ምግባር ክንዛረብን ከለና ምስ ምዝካር ኩሉ ሳዕ ምስ ኣነ ልዕላ ኢና ወይ ብእንግሊዝኛ እንታይ ብሎ እቲ ፎርጊቭነስ ኣሎ ሓደ እቲ ፎርጌት ዝበሃል ከዓኒ እዚአን ኩሉ ሳዕ ተታሓሒዘን እየን ዝኸዳ ማለት ሕጂ ምሕረት ምግባር ማለት ገሊኣቶም ብከመይ እዮም ዝቐምጥዎ ኖ ክትርሳዕ ኣይትኽእልን ኢኻ ኾነ ግን ምክንያቱ ክንርሳዓሉ ዘይንኽእል ምክንያት ዝብልዎ እቲ ተፈጥሮና ከምኡ እዩ ሜሞሪ ኣይሓክኽን እዩ ማለት እዩ። ግን እዚ ማለት ግን እቲ ትእምሮና ኩሉ ሳዕ ይዝክር ስለ ዝኾነ ዘኪሩ የምፀው እዩ። ግን ዘኪሩ ከምፅኦ እንከሎ ሕጂ ብውሽጢካ ከዓ ዝስማዓካ ስምዒት ኣሎ ነቲ ስምዒት ከልዕሎ ከውፅኦ ንታሕቲ ንላዕሊ ከውፅኦ ይኽእል እዩ ማለት እዩ። ሕጂ እወ እንድሕር ደኣኒ ሓደ ሰብ ምሕረት እቲ ሸለል ኢሉ ምሕላፉ ከም ምሕረት ክንቆፅሮ ኣይከኣልን ፈፂሙ ኣይከኣል። ምክንያቱ ሸለል ኢሉ ዝሓልፍ ዘሎ ይእክቡ ንህሉ ይኸውን እዩ ማለት እዩ። ምክንያቱ ኣብቲ ሂወትና ዝገጥመና ክኹም እዩ ሰብ ስለዝእክብ እኳ እዩ ሓደ መዓልቲ ከምዚ ጌርካን ሓደ መዓልቲ ከምዝወሲኽካን እናበለ ዝፀባፀብ ምስ ሰብ ማለት እዩ። እቲ ምሕረት ክበሃል እንከሎ ግን እቲ ሓደ መዓልቲ ከምዚ ጌርካኒ ብቕረታን ብምሕረት ብምግብባር እንድሕር ደኣኒ ተወዲኣ እታ ፋይል ተዓፅያ ኣላ ማለት እዩ። ሽዑ ካልእ መዓልቲ ሰብ በደል ክህልዎ ክእል እዩ ክብድለካ እንከሎ ነቲኣ ብምዝካር ኣይኮነ ማለት እሳ ተዓፅያ ሳ ክትርሳዕ እዩ ዘሎ ትርሳዕ ይነሰንስ ሕጂ ቅድሚ ሕጂ በዲልካ ከምዝነበረ ፈፂምካ ካብ ሓንጎልካ ክሕከኽ ኣይክእል እዚ ኣይከኣል እንታይ ማለት እዩ። ግን እዚ ምርሳዕ እዚ ግን እንታይ ይጠቅም እንታይ ኢልና ግን ነቲ ንድሓር ኣብቲ ትገብሮ ምሕረት ንዕኡ ከም መንፀፊ ባይታ ይኮንካ ንጥቀመሉ ከም ሓዳሽ ኢንስደንት ከም ሓዳሽ ኩነት ኢካ ነዚኣ ትሪያ ማለት። ስለዚ እቲ ኣብ ስምዒት እናሓደካ ማለት እዩ እንታይ እዩ ሓደ ነገር እናተፃወርካ እናሓለፍካ ክትከይድን ከለካ እንድሕር ደኣኒ ብውሽጥካ ይቕረ ምባል ዘይብሉ ኮይኑ ፅቡቅ ኣይመፅእ። ኣነ ሕጂ ብወገነይ እንታይ እዩ ዝብል ኣብዚኣ ካብ ተመክሮታት እውን ካብ ታ ምፅዋር ንባዕላ ከማንሲ ምእንቲ ከይትእከበካ ከይትኩመረካ ድሓር ብዝቀለለ መልክዑ ኣነስ ከምዚኣ ከምዚኣ ዓይነት ነገር ኮይና ሞኒ ከምዚኣ ተሰሚዓትንስ ምእንቲ ቅሩብሲ ቅር ኢላህኒ ስለዚ ከምዚኣ እንተትገብራ ኢልካ ብግሩህ ልቢ ምስቶም በዲሎምን እትብሎም ሰባት ብዙሕ ዓንተ እዩ ዝበልናዮ ኩሉ ዓይነት ፅላታት ናይ ሂወት ብዕልፊ ትቀርቦም ሰባት ንሕር ኮይኖም ከምዚኣስ እንተትገብራ ምክንያቱስ ኢልካ ነቲ ብድሕሪ ሕጂ ዝመፅእ ነገራት እናፀባብካ ትኸይድ ዝብል ሓሳብ መሃብኩም። እቲ ምፅዋር ከከም ሰብ እዩ ግን ማለት እዚ ሕጂ ሓንቲ ዩኒቨርሳል ሕጊ ይኮነ እዚኣ ኩሉ ሰብስ በዚኣ ክኢል ኣለዎ ከከም ባህሪ ሰብ ዝተፈላለዩ ባህሪ እቲ ዝፃወር ገሊኡ ሽዑኡ እታ ምፅዋር ንዕኡ ይቕረ ምባል እያ ንገሊኡ ሰብ ግን እታ ምፅዋር ቅም ምእካብ ክትከውን ስለትኽእል ካብ ሰብ ናብ ሰብ ይፈላለዩ። ስለዚ ኩሉ ሰዕ ክንርስዖ ዘይብልና እቲ ምሕረት ክንገብር ከለና ቅድሚ ኩሉ ንኣምላኽ ንእዘዞ ከም ዘለና ክንርስዕ የብልና ማለት። ስለዚ ንኣምላኽ ዘኽብሮሲ ኣየናይ መንገዲ እዩ ኣነ በደል ዘይምሕዳ ካብ ሂወተይ ዘርሕቀላ ኣየናይ መንገዲ እዩ ለንዓና ዘቐለለ ክንርኢ ፅቡቅ እዩ ማለት እዩ። ገሊእ ሰብ ከምታ ዝበልክዋ እንድሕር ደኣኒ ተፃዋርነት ከም ምእካብ ኣብ ሂወቱ ዝእክበሉ ኮይኑ ዝኽምረሉ እንድሕር ኮይኑ
ተዘይ ገበረ ይሕሾመ ተዘይ ተፃወረ ይሓይሽ ከይዱ ፊት ንፊት ዝዛረብ ይሓይሽ ንበልኩ ተባርከ ያ ኢትሳሚ ይሄን ያ ፓስተር ሓወይ ናባኻ እስኪ መጀመርታ ሓሳባት እውን ብኣኻ ስለ ዝተበገሰት ኣዝያ ኣገዳሲት ሓሳባት ብዙሕ ግዜ ከዓ ኣብ ሂወት ኣብ ጉዕዞ ብፍላይ ከዓ ኣብ ዝቐርቡካ መቕርብ ዘለካ ነገራት ኣብ ዝተፈላለየ ፅላታት ናይ ሂወት ብሓደ ብፁሕ ዝበሃል ሰብ ብእምሮ ይኹን ወይ ድማ ብመንፈሳውነት ዝርአ ነገራት ስለዝኮነ ከመይ ምገለፅካ ያስክ ፓስተር ሓወይ ናባኻ እወ ብዙሕ ግዜ ከማን ኣብቶም ነዊሕ ኣብ ቤት ኣምላኽ ዝፀናዑ ሰብ እዩ እዚ ዝረአ ሓድሽ ክርስትያን ምሕረት ክትገብር ኣለካ ምስተባሃለ ስንብድ ኢሉ በቃ ከኣትዋ ኣይተፀጉሞን እየ። ኣብ ዝፀንሑ ግና ብዙሕ ምልማማታት ይህሉ እዩ። ሕጂ ነቲ ኣብ ውሽጥካ ርትዕ ረኪብካሉ ክትገብሮ ዝግባኣካ ክትገብሮ እንተደይከኣልካ ስኒ ካብ ስምዒታትካ ትደሊ ሕጂ ካብ ብዙሕ ኣብ ቤት ኣምላኽ ምፅናሕካ ወይ እውን ትካል ኣምላኽ ከምዘይፈቅደልካ ውን ስለትፈልጥ ጥራይ ክትቅይሮ ትደሊ ሕጂ እቲ ፀወታ ኣብቲ ናይ ውሽጢ ለውጢ ዘይኮነሲ ኣብ ስምዒታት ይኸውን ማለት እዩ። ስምዒታትካ ከዓኒ ካብ ሰብ ናብ ሰብ ስለዝፈላለየ ብዝተካእለ መጠን ተፃወርካዮ ዓይነት ምርኣይ ከተርኢ ትኽእል ትኸውን ኢኻ። ግን ኩሉ ግዜ ክኸይድ ዘለዎ እንታይ እንተዳ ኢልና ሲ ስምዒት ሲ ከም ዓረብያ እቲ ናይ ውሽጢ ድርኪትካ ከዓኒ ከም ፈረስ እንተንወስቶ ከመይ ፅቡቅ ፈረስ ክንቀሳቀስ ከሎ እቲ ዓረብያ ክኽተልሲ ግድነት እዩ። እንተ ደኣ ነቲ ዓረብያ ክነቅድሞ እንተ ደኣ ደሊና ግን ኣይክእልን እዩ። ስለዚ እምበኣር ሕጂ እቲ ስምዒታትና መግለፂ ናይቲ ናይ ውሽጢ ድርኪትና ክኸውን ከሎ ዝበለፀ እዩ ዝኸውን። ምክንያቱ ኣብ ውሽጢ ርትዓዊ ርትዕና ክብገስ ክኽእል ኣለዎ እቲ እወ ቤታት ብኡ እንድሕር እንተ ደኣ በጊሱ ስምዒታትና ክንቆፃፀሮ ዓቕሚ ይህልወና። ኣብ ሓደ ሓደ እዋናት ክትብደል ከለካ ስምዒታትካ ምግላፅ ኣነ ገበንያ ይብሎኒ ገበንያ ይብሎኒ ግን መጠን ብዘለዎ ካልእ ክሳይ ብዘየምፅእ መንገዲ ምግላፅ ከማን ፅቡቅ እዩ ኢለ የ ዝሓስብ። ሕቡቅ ክትከውንስ ፅቡቅ ኣይኮነን። ንሕና ሓጎስናን ሓዘናን ሲ ጉቡድ ክኸውን ኣለዎ። ስለዚ ብከምዚ ዓይነት ክንሪኦ ፅቡቅ እዩ ዝመስለኒ ኢለ ዝሓስብ እዚ ይመስለኒ። ፅብቕቲ ሓሳብ ባይ ዘ ወይ እዚ ቅሬታ እንግሊዝኛ መንጎ ምዝራዊ ክንሪኦ ከለና እዚ ኣርእስቲ እዚ እዚ ዓውዲ እዚ ንባዕሉ ኣዝዩ ሰፊሕ ዕምቆት ዘለዎ ሓደ ዘረባ ንባዕሉ ሓደ ሕቶ ብምልዓል ዕምቆት ዘለዎ እሞ ብዙሕ ክበርህ ዘለዎ ነገራት እዩ። ከምዚ ብሓደ ሰዓት ብገለ መለ ዝውዳእ ነገራት እውናይ ይኮኑ ምስ ግዜና ኣንፃር ኣብ ገሊኡ እናተመላለስና ስታይ ክንገብሮ ኢና። ግን ኦኬ ሶ ምሕረት ምግባር ከም ዘድልየና ርኢና ኣሎና። ኣብ ኩሉ ፅላታት ናይ ሂወት ውን ምዃኑ ርኢና ኣለና። ምሕረት ምግባር ክብደቱ ቀሊል ደብሎ ነገራት ውን ርኢና ኣሎና። ኣብቲ ቀሊል ደብሎ ነገራት ውን ብዕምቀት ተዛቲና ኣሎና። እዚ እስኪ ምስኡ ናይ ምሕረት ምግባር ሂወት ብከመይ ኢና ክህልወና ዝኽእል ድብል እውን ብገለ ሸነኻቱ ተንኪፍናዮ ኣለና ማለት እዩ። ምክንያቱ ናይ መፅሓፍ ቅዱስ ሓቂ ናይ መፅሓፍ ቅዱስ ርትዒ ክህልወና ከለዎ ኢና ኢልና ኣለና እሞ ናይ መወዳእታ ሓሳባትን ናይ መወዳእታ ሕቶን ትንከይ ሳዕብየን ምሕረት ዘይምግባር ካብቲ ምሕረት ክገብር እንዳንበኳ ሳዕብየን ምሕረት ዘይምግባር ኣብቲ ምሕረት ክገብር ዘለዎ ሰብ ይኹን ኣብ ካልእ ዝህልዎ ሳዕብየን እንታይ እዩ? ሳዕብናቱ ማለት ምሕረት ናይ ደይ ምግባር ሳዕብናቱ ብኩሉ ሸነካቱ ክንሪኦ ፅቡቅ እዩ። ሶ እንታይ እዩ ምበልኩም ፓስተር ሓወይ ናባኻ እንታይ ሳዕብየን ትርኢ? ብዙሕ ግዜ እውን ካብ ተመክሮታት ካብ ካልኦት ሰባት እውን ከም ኣገልጋሊ ዝረኣኻዩ ነገራት ኣብ ኩሉ ፅላታት ናይ ሂወት ምሕረት ደይ ምግባር ዘለዎ ሳዕብናት እንታይ እዩ? ኣብ ውልቁ ክኸውን ይኽእል
ኣብቲ ጉዳይ ክኸውን ይኽእል፣ ኣብ ካልእ ሰብ እውን ክኸውን ይኽእል። እወ ምሕረት ዘይምግባር ሳዕብየን ኣለዎ። ምክንያቱ ሲ ዋላ ድሕሪ ውድቀት ማለት እዩ ኣዳም ምስ ወደቐ ስኒ ሳዕብየን ነይርዎ። ክሳዕ ምሕረት ዝረክብ ሲ ወዲ ሰብ እውን ሲ ሳዕብየን ነይርዎ እዩ። ስለዚ ኣብ ኩሉ ነገራትና እዩ ዘባላሽዎ እቲ ምሕረት ዘይምግባር ማለት እዩ። እዚ ጉዳይ እዚ ኣቕሊልካ ዝረአ ኢኩም ሓደ ሰብ ምስ ሓደ ሰብ ብውልቂ ደረጃ፣ ብሕብረት ደረጃ፣ ብሃገራዊ ደረጃ፣ ብኣህጉራዊ ደረጃ እንተዳርኢናዮ ከማንሲ እዚ ብጣዕሚ ዋላ ዓለም እውን እኮ ትጥቀመሉ እያ። እዚ ዕርቂ ኢላ ሪኮንሲሌሽን ኢላ ክሳይ እንተዲገራቶ ሲ ንሓዊ ብሓዊ ኣይትጥፍኦን ኢኻ እጂ ንሓዊ ማይ ክደፍኣሉን ከለካ ጥራይ መወዳእታ ትረክብ። ስለዚ እምበኣር እዚ ምሕረት ዘይምግባር ኣብ ልቢ ይጅምር። ዓቕሚ ተረኪብካ ከዓ ናብ ካራ ይቅየር፣ ናብ በትሪ ይቅየር። እሱ ዝመፁ ከዓ ብዙሕ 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 ነፅ የምፅእ። እዚ ካብ ግሊ ሰብ ጀሚርካ ስጋዕ ብኣህጉር ደረጃ ዝኸውን ዘሎ ሕነ ናይ ምርካ እዩ ምሕረት ዘይምግባር። ስለዚ እቲ ሳዕቤኑ ከቢድ ከቢድ እዩ ማለት እዩ። ሞ ሕራይ ክንርኢን ከለና ምሕረት ክገብር ዘለዎ ሰብ ኣሎ፣ ምሕረት ክግበረሉ ዘለዎ ካዓ ሰብ ኣሎ። እዚ እቲ ምሕረት ዘይምግባር በቲ ንእሽተይ ክጅምር ነቲ ኣብቲ ምሕረት ክግበረሉ ዝፅበ ዘሎ ሰብ ዘለዎ ሳዕቤን ድሕሪ ምሕረት ዘይረኪቡ ማለት እዩ ካብቲ ተበዲለ ዝብል ዘሎ ሰብ ማለት እዩ። እሱ እንታይ እንተደኣና ቢ ምስኡ ክቅፅላ ይክእሎን እዩ ማለት እዩ። ሓቢሮም ክከዱሳ ይክእሉን እዮም ድሕሪ ምሕረት ዘይገይሩሉ ሲ ቀፃሊ ምስኡ ናይ ምስጓም ሓቢርካ ናይ ምኻድ፣ ሓቢርካ ናይ ምስራሕ፣ ሓቢርካ ናይ ምንባር ሲ ኣብ ሓደጋ ይኣትሎ ማለት እዩ። ምሕረት ምስ ዘይገበረልካ ሰብሲ ከመይ ጌርካ ክትዛረብ እውን ኣይትኽእልን ኢኻ። እንኳን ዶ ክትከይድ ሓቢርካ ካልእን ካልእን ንጥፈታት ክትገብር ይትረፍ ማለት እዩ። ስለዚ በቲ ምሕረት ክግበረሉ ዝግብኡ ሰባት እዚ ይኸስር ኣሎ ማለት እዩ። እቲ ቀንዲ ግን ፀገም በቲ ምሕረት ክገብር ዘለዎ ሰብ ሽግራዊ ደላ እታ መፍትሒ ስብኢ ድያ ደላ ማለት እዩ። በዚ ሸነ ክዚ ክንሪኦን ከለና እምበኣር እቲ ሳዕቤኑ እቲ ክፉእነቱ እንታይ እንተዳ ኢልናዮ ቀዳማይ ቀዳማይ እዚ ሰብ እዚ እቲ ምስ ኣምላኽ ዘለዎ ሕብረት እዩ ኣብ ሓደጋ ዝኣቱ ዘሎ ማለት እዩ። እታ ኣብ ማቴዎስ ምዕራፍ 18 ዘንበበልናን ክገልፀልና ዝፀንሐ ሰሌ ዓባይ ነገር እያ ሕጂ በኣር እሱ እንተዳ ርኢናዮ እቲ ጎይታ ብዙሕ ምሕረት ገይሩሉ ክኸፍሎ ዘይክእል ሂወቱ ዘመን ሂወቱ ሸይጡ ከማን ክኸፍሎ ዘይክእል ዕዳ ሓዲግሉ ንሱ ግን ነቲ ብፃዩ እታ ንእሽተይ ኣይሓድግን ኢልዎ ሓርዚ ምስ ሰምዐቲ ጎይቱ ብዛዕቢ ተቆጢዑ ኣብኣ ኣብ ቁፅሪ 34 እንታይ ትብል መሲሉካ እቲ ጎይቱኡ ድማ ኮረያ ትብለና። ስለዚ እዚ ባርያ እዚ ሕጂ እምበኣር ምስ ጎይቱ ዝርልዎ ዝርከብ ዝህልዎ ርክብ ምስ ጎይቱኡ ምስ ዝኮረየ ጎይቱ እዩ ዘሎ እቲ ትርክቡ ማለት እዩ። ቀሊል ኣይኮኑን እዩ ማለት እዩ። እዚ ጎይታ ናይ የሱስ ክርስቶስ ነዚ ምሳሌ እዚ ከምፅእ ከሎ ኣቀሊሉ ኣይረኣየን ማለት እዩ። ስለዚ እምበኣር ምሕረት ዘይምግባር ኣብቲ ምሕረት ክገብር ዘለዎ ሰብ ዘምፅኦ ሳዕብየን እንታይ እዩ እንተታኢልና እቲ ምስ ኣምላኽ ዘለካ ሕብረት ኢካ። ስለዚ ምስ ኣምላኽ ምስ ዝኮረየ ኣምላኽ ኢካ ሕጂ ትነብር ዘለካ ማለት እዩ። ኣምላኽካ እዩ ኩሪ እዚ ምሳሌ እዚ ከምፅእ ከሎ እቲ ጎይታ ኮይኑ ዘሎ ምሳሌ ናይ ኣምላኽ እዩ። እቲ ሂወትካ ሙሉእ ክትከፍሎ ዘይትኽእል ዕዳ ዝሓድግ ስ እግዚኣብሄር ጥራይ እዩ ንስኡ ዘተሓዘልና ዘሎ። ስለዚ እምበኣር ተቀዳማይ ምስ ኣምላኽ ዘለካ ሕብረት እዩ ዝባላሾ። ተካልኣይ ከዓ ምስ ሰብ ዘለካ እዩ ዝባላሾ። እንታይ ኢሉ ሲ እታ ካብ መጀመርታ ዝነበረት ይብለና ቀዳማ ዮሃንስ ምዕራፍ ሓደ ክነንብብ ከለና እታ ካብ መጀመርታ ዝነበረት ብዕንትና ዝረአናያ ብኢድና እውን ዝዳሕሰስናያ ብእዝና እውን ዝሰማዕናያ ሂወትሲ ተገሊፀ እያ ንዓ ከዓ ንነግረኩም ኣለና ይብል ንነግረኩም ዘለና ከዓኒ ሕብረት ምሳና ምእንታን ክህልበኩም
ሕብረትና ድማ ምስ ኣቦን ምስ ወድን እዩ ይብል። ስለዚ ኣብዚ ኣንባር ክልተ ዓይነት ሕብረትና ንርኢ። ትኩል ሕብረት ንላዕሊ ዝጠቅመተ ቨርቲካል ንብሎ ዓይነት ሕብረት እዩ። እዚ እቲ ምስ ኣምላኽ ዘለዎና ሕብረት እዩ። እቲ ጋድማዊ ከዓ እቲ ሆሪዘንታል ከዓ ምስ ኣምላኽ ምስ ሰባት ዘለወና ሕብረት ማለት እዩ። ስለዚ እቲ ሕብረት ክልተ ነገራት ማለት እዩ። ትኩል ዝኮነ ሕብረትን ንጋድም ዝኮነ ሕብረትን ምስ ኣምላኽ ዘለና ሕብረትን ምስ ሰብ ዘለና ሕብረትን። ስለዚ እዚ ክልተ እዚ እንታይ ዝኸውን ዘሎ ኣብ ሓደጋ ዝኣቱ ዘሎ እቲ ቀዳማይ በዓ ምስ ኣምላኽ እዩ፣ ምስ ዝኮረየ ኣምላኽ ማለት እዩ። ጎይቱኡ ድማ ኮረየ ዝብለና ፅሑፋት እውን ክብለና ነቲ ብመዓልቲ ምድሓን ዝተቀበልኩሞ ናይ ኣምላኽ መንፈስ ኣይተጉህይዎ ይብላል። ምስ ዝጉሃየ ምስ ዝኮረየ ኣምላኽ ኢኻ ትነብር ዘለካ ማለት እዩ። ስለዚ እቲ ሓደ ገናድነቶ እቲ ቀዳማይ ዝኮን ከሎ እቲ ካልኣይ ከዓ እቲ ጋድማዊ ዝኮነ ሕብረት ኣብ ሓደጋ ይኣትሉ። ክልተ ሰባት እንተደይ ተሰማሚዖም ብሓንሳእ ዶ ክኸዱ ይኽእሉ እዮም ይልና። ስለዚ እምበኣር ሕብረት ድሕር ኣብ ሓደጋ ዝኣቱ ኮይኑ ብጣዕሚ ሓደገኛ እዩ። ንሕና ናይ ሓደ ስጋ ኣካላት ኢና። ኩሎም ኣካላት ኣብቲ ስጋ ተዋሃይዶም ክሰርሑ እዩ እግዚኣብሔር ሰሪዕዎ። እዚ ውህደት እዚ እንተታዕዚሃለ ናይ ሂወት ስርዓት ይባላሸሎ ማለት እዩ። ስለዚ እዚ ምርዳእ እዚ ኣብዚ ምርዳእ እዚ ምንባርን ብጣዕሚ ኣገዳሲ እዩ ካብዚ ሓደጋ እዚ ክንድሕር። ሃዋርያ ጳውሎስ ኤፌሶን ክጽሕፍ ከሎስ እተን ቀዳሞት ሰለስተ ምዕራፋት እቲ ብክርስቶስ የሱስ ዝተገብረልና ይነግረና እዩ። እተን ዝተረፋ ሰለስተ ምዕራፋት ከዓኒ ካብ 4 ክሳብ 6 ዘሎ ከዓ ብፍላይ ካብ ምዕራፍ 4 ቁፅሪ 1 ጅምር ከሎ ከምቲ ንክርስቶስ የሱስ ዝተቀበልኩሞ ከምኡ ብቁዓት ኮይንኩም ክትመላለሱ ድማ እንዕድ ኣለኹ ምስ በለ ቀፂል እንታይ ይብለሉ? እቲ ሕብረት መንፈስ ይብል ብልውሃትን ብፍቅርን ብማእሰር ሰላም ጌርኩም ክትሕልዎ ድማ ተጋደሉ ይብል። በኣር ሕጂ ኣብዚ ሕብረት ክትሕሉ ከለካሲ ኣብዚ እምበኣር እቲ ምሕረት ዝመፅእ ነዚ ሕብረት እዚ ክትሕልዎ እንተደይከኢልካ ሓደጋ ኣትያላ ማሕበራ እዚ ሕብረት እዚ ምሕረት እዚ እንድሕር ዘይትምከሮ ኮይንካ ኣብ ቤትካ እታ ስድራ ቤት ኣብ ሓደጋ ኣት ስለዚ እምበኣር ኣብ ማሕበር ድዩ ኣብ ስድራ ድዩ ኣብ ሕብረተሰብ ድዩ እዚ ብጣዕሚ ብጣዕሚ ቀሊል ጉዳይ ኣይኮነ። እዚ ሕጂ ንዓለምና ብረት ዘማዝዝ ዘሎ ሂወት ብዙሓት ዝበልዕ ዘሎ እዚ ናብራካ መሪር ክኸውን ዝገብሮ ዘሎ ካብዚ ተበግሶ እዩ። ካብ መጀመርያ ውን ድሕር ርኢና ያሲ ቃኤል ንኣቤል ቀቲብዎ ጀረዮ እዚታት እዩ ዝስዕብ ዘሎ ማለት እዩ። ስለዚ እምበኣር እቲ ምሕረት ዘይምግባር ሓደ ብኡ እዚ ሓደ ነገር እዩ። እምበኣር እቲ ሕብረት ምስ ኣምላኽ ዘለካ ሰብ ዘለካ ንቋርፅ። እቲ ካልእ ሓሳብ ከዓ እንታይ እንተልዒልና ሰይጣን እዩ ዝበለፅ ሰይጣን ይብለፅ። ኣብ ካልኣይ ቆሮንጦስ ምዕራፍ 2 ቁፅሪ 10 11 ሲ ከምዚ ይብል ንዑ ከንብብ ተደኣ ባኢትካለይ እንታይ ይብለና ሲ ግና ከ ሰይጣን ከይብለፀልና ውዲቱ ኣይንስሕተን ኢና እሞ ኣነ ንገለ ይቕረ ኢለ እንተኮይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ እምበኣርሲ ነቲ ይቕረ ትብሉሉ ኣነ እውን ይቕረ ይብለሉ ኣለኩ ኢሉ ሰይጣን ከይብለፀልና ከዓስ ውዲቱ ኣይንስሕተን ኢና ኢሉ ግና ከሰይጣን ከይብለፀልና ውዲቱ ኣይንስሕተን ኢና ኢሉ። እዚ ብዛዕባ ሓደ ይቕረ ክበሃለሉ ዘለዎ ሰብ እዩ ተቃቂሱ ዘለዎ እቲ ታሪክ ንምሕፃር ማለት እዩ። ኣነ ይቕረ ኢለ ስኻትኩም ከዓ እዩ ዝብሎ እንዳ እምበኣር ይቕረ ኣብዘይ ምባል እንድሕር ፀኒዕናስ ኢሉና ኣብኣ ቦታ ዝረክብ ሲ ሰይጣን ጥራይ እዩ። ቦታ ምርካቡ ጥራሕ ዘይኮነ ከዓ እንታይ ይገብረና ኣሎ ኢሉና ይብለፀልና ኣለዎ ይልዎል። ስለዚ እምበኣር ይቕረ ዘይምባል ሰይጣን እዩ ዝብለፀልካ ካልኣይካ ንሰይጣን መርገፅ እግሪ ንዝበለፀ መጥቃዕቲ ንዝገደደ መጥቃዕቲ ሲ ንሰይጣን እንታይ ትኸብትዎ ኣለካ ቦታ ንዲያብሎ ሲ ስፍራ ይተሃብዎ ኢሉ ኣሎ። ስለዚ በዛ ምሕረት ዘይምግባር ቦታ ምስሃብካዮ ይብለፀልካ እሞ ድሕሪኡ ንዝገደደ መጥቃዕቲ ትቃላዕ ኣለካ ማለት እዩ ናይ ሰይጣን መጥቃዕቲ። ስለዚ ቀሊል ኣይኮነን እሞ እቲ ሓደገና ንቶቺ እዚን ካብኡ ዝኸፍአን እዩ ክብል ዝኽእል
ቴንክዩ ምስ ግዜን ኣንጻር እዚ ዓውዲ እዚ ብፍላይ ብዛዕባ ምሕረት ምግባር ድብል ሓሳባት ክቡራት ተኸታተልቲ ቲቪ ሰላምና ማእዘር ሰማይ እዚ ኣርእስቲ እዚ ብፍላይ ከዓ ከምቲ ዓንተ ወይ ዝገለፅናዮ ኣብ ዝተፈላለዩ ፅላታት ናይ ሂወት ብምጥቃስ ኣብ ነንሀ ኣብ ኩለን ተን ፅላታት ናይ ሂወት ምሕረት ምግባር ዝብል ከዓኒ በቢ ክፋሉ ክንሪኦ ክንፍትን ኢና። ምክንያቱ ኣዝዩ ሰፊሕ ኣዝዩ ኣገዳሲ ኣብ ናብራ ከዓኒ ብጥዕና ክንነብር ዝገብረና ነገራት ስለዝኮነ ነዚ ነገራት እዚ ብሰፊሑ ክንዝትየሉ ከድልየና እዩ። ናይ መወዳእታ ሓሳባት ሰሊሐ ወይ ትብሎ ነገራት እንተዳ ሓሊካ ፅቡቅ በዚ ሓሳባት እዚ ናይ ሎም ማለት ስታይና ታዓትያ ትካላ ሰልሖ እቲ ሳዕቤን ክበሃል ከሎ ከምዚ ክብል ፀንሐ ኣዝዩ ሰፊሕ እዩ ማለት እዩ። ቅድሚ ኩሉ ክትምሕር ወይ ከዓ ምሕረት ክትገብር ዘይምድላይ እዚ ግልፂ ዝኮነ ተቃውሞ ኣብ ኣምላኽ ናይ ኣምላኽ ዘይምእዛዝ እዩ። ምክንያቱ መፅሓፍ ቅዱስ ክንምሕር ነጊርና ስለ ዘሎ ማለት እዩ። ስለዚ እቲ ሳዕቤኑ እንታይ እዩ? ብሕልፊ ኣብቲ ምሕረት ክገብር ዘይደሊ ዘሎ ሰብ እንድሕር ኢልና እተን ኣገላለፃ ከምዝኣገር ምሻወይ ዝገለፃ ኣብታን ሕብረታትና ምስ ኣምላኽን ምስቶም ምሳና ዘለውን እንድን ዝግለፃ ነዚ ብዙሕ ሳዕቤናት እዩ ዘለዎ ማለት እቲ ውፅኢቱ ቀሊል ኣይኮነን ዝኸውን። ጎይታ ናይ የሱስ ክርስቶስ ክዛረብ እንከሎ ከምዚ ኢሉ ደው ኢልኩም ክትፅልዩ ከለኩም ሲ እቲ ኣብ ሰማይ ዘሎ ኣቦኹም ምእንቲ በደልኩም ክሓድገልኩም ሲ ኣብ ብፃይኩም ገለ እንተለኩም ሕደጉሉ እዩ። ሕጂ እንድሕር ደኣኒ ምሕረት ዘይንገብር ኮይና እንታይ እዩ ሳዕቤኑ እንተይልና ምሕረት ካብ ኣምላኽ እቲ ዝምድናና ተባላሽዩ ኢልና ኣለና። ካልኣይ ድማ ምሕረት ካብ ኣምላኽ ኣይንቕበልን ኢና። እግዚኣብሔር ከመይ ገይሩ ክምህረና? ምክንያቱ ብግልፂ የሱስ ክርስቶስ ክምህር ከሎ ኣብ ብፃይኩም ገለ እንተለኩም ሕደጉሉ እዩ ዝብል። ንምንታይ እቲ ኣብ ሰማይ ዘሎ ኣቦኹም እንተሓደበልኩም። ስለዚ በደል ዘይምሕዳግ ማለት ኣብ ርእስኻ ካብ እግዚኣብሄር በደል ንምቕባል ፈቓደኛ ዘይምኳን ማለት እዚ ከዓ ቀሊል እዩ። ኣይንፈትዎን ኢና ዝኮን ኣብ ሂወ እግዚኣብሄር ዘይምሕረና ክኸውን ኣይንፈትዎን ኢና። ካልእ ብጣዕሚ ኣገዳሲ ዝኮነ ነገር በደል ዘይምሕዳግ ኣብ ትማሊ እዩ ዘንብረካ። ምክንያቱ ናይ ትማሊ ኢካ ክትዝከር ትነብር። ስለዚ ሎሚ ዘለካ ሓጎስ ይውሰድ። ሎሚ ተምፃልካ በረከት እግዚኣብሄር ኣብ ሂወትካ ዝኸፍተልካ ዝህበካ በረኸታት ብምሉኡ ክትሕጎሰሉ ብኡ ክትድሰት ፈፂምካ ኣይትኽእልን ኢኻ። ምክንያቱ ኣብ ብርቱዕ ዝኮነ ምረት ትእሰር ስለዝኮንካ። እዚ ከዓ ልክዕ ከም ቤት ማእሰርቲ እዩ ዝወፅእ። ምሕረት ዘይገብር ሰብ ልክዕ ኣብ ቤት ማእሰርቲ ከም ተዓፅወ ሰብ ማለት እዩ። ኣብ ቤት ማእሰርቲ ሓጎስ የለን። ስለዚ ኣብኡ ተኣሲርካ ፈፂምካ ድማ ምሕረት ዘይትገብር ሰብ እንድሕር ዳኣ ኮንካ ስምዒታትካ ከዓ ኩሉ ትሕማቅ ስምዒታትካ እናገንፈለ መመሊስካ ሕርቃንካ እናወሰኸ ማለት እዩ። ገለገለ ሰባት ድቃስ ዘይብሎም እዮም ዝሓድሩ ማለት እዩ። ንምንታይ እቲ ምሕረት ሰኣን ብዘይ ምግባሮም ኣብ ውሽጦም ኩራ ነድሪ ውሽጦም ምፍጠር ኣዝዮም በቃ ቅመንጃታት ይኮኑ። እዚ ብምሉኡ ድማ ሓኒቆ ይሕዞም። እዚ ማሕንቆ እዩ ማለት እዩ። ስለዚ እታ ሂወቶም ኣብ ክንዲ ትስስን ኣብ ክንዲ ከምቲ እግዚኣብሄር ዝሓሰበላ ትኸውን ትጭፍለቕ እያ ማለት እዩ። ልክ ኣብ ቤት ማእሰርቲ ትዕፆ። እዚ ከዓ ወላ ሓደ ሰብ ኣብ ሂወትካ ድማ ፈውሲ ንክመፅእ፣ በረከት ንክመፅእ፣ ሓጎስ ንክመፅእ፣ ፍቱሕ ንክትከውን ፈፂሙ ኣይገብረካ። ስለዚ ኣብ ሂወትካ ማእሰርቲ ኢካ ትእውጅ ዘለካ ማለት እዩ። ነቲ ዝተገበረካዮ በደል ብዝሓሰብካዮ ቁፅሪ እናተኣከበ እዩ ዝኸይድ። እናተኣከበ ኣብ ተዘክሮካ እናመፀ ክኸይድ ከሎ ድማ ኣተሓሳስባካ እናጨበጦ ይኸይድ ማለት እዩ። ኣብ መወዳእታ ሽዑ እንታይ ትኸውን? እቲ ናትካ ባህሪ ብኡ እዩ ዝቅረፅ ማለት እዩ። ስለዚ ኣዜኻ ክፉእ ሰብ እናኾንካ፣ ጥመኛ ሰብ እናኾንካ፣ ተንኮል ዝሓስብ ሰብ፣ ንፁህ ሕልና ዘይብሉ ሰብ። ስለዚ እቲ ናትካ ሰብኣዊ ባህሪካ ከማኒ እናተባላሸወ እናኸፍአ እዩ ዝኸይድ ማለት እዩ። በዚኦም ብዙሓት ሰባት ከምቲ ዓንተ ወይ ንብሎ ዝነበርና ድሓን ሸለል ባህልቲ ክኾኑ ይመስሉ ይኾኑ እዮም።
ግን ኣብ ውሽጦም እዚ ነገር እዚ እናተሃነፀ ስለዝኸይድ ፈፂሞም ከዓኒ ናብ ክፉእ ዝኾነ ነገር እዚ እንታይ የስዕብ እንታይ ኢልና ሽዑ መንፈሳዊ ሂወትካ ኣዝዩ ይባላሽ። እዚ ንፁር እዩ ማለት እዩ። መንፈሳዊ ሂወትካ ጥራይ ኣይኮነን ወላ ናይ ኩነት ኣእምሮካ ከዓ ይባላሽ እዩ ማለት እዩ። እዚ ብቐሊሉ ክኸውን ይኽእል፣ ብንኡስ መጠን ክኸውን ይኽእል። ኣብ ሂወት ሰብ ኣተሓሳስብኡ፣ እቲ ኩነት ኣእምርኡ፣ እቲ ብዛዕባ ሰብ ዘለዎ ኣመለኻኽታ ጠርጣሪ ናኾንካ ኢኻ ትኸይድ ማለት እዩ። እቲ ኣእምሮካ ሕጂ ገለገለ ሰባት እኮ ጠንቁ ብዘይንፈልጦም ኣብ ኣእምሮኦም ዝኾነ ሽግር ዝገጥሞም እኮ እዚ ክኸውን ይኽእል እዩ ሓደ ካብቲ ምክንያት። ስለዚ ናይ ኣእምሮ ሕማም እውን የምፅእ እዩ ማለት እዩ። ናይ ኣእምሮ ሕማም ሕጂ ፅላለ ገለ ዋላ እንተዘይኮነ እቲ ኣእምሮካ ግን ብፅቡቅ ንኸይሓስብ ዝተፈላለየ ደረጃታት ናይ ኣእምሮ ሕማም ስለ ዘሎ ማለት እዩ። ስለዚ ኣእምሮና እቲ ስነ ኣእምሮና ክትንከፍ ይኽእል እዩ። እሱ ጥራይካ ኣይኮነን ማለት እዩ። ጥዕና ከንበዓል ምረት ብዝኣተወካ ቁፅሪ እቲ ፀቕጢ ኣብ ሂወትካ ይፍጠር። ፀቕጢ ኣብ ሂወትካ እንድሕር ሃልዩ ድማ ብዙሕ ዓይነት ናይ ሕማም ዓይነታት ክረአ ይኽእል። እቲ ፀቕጢ ዝፈጥሮም ኩሎም እቶም ዓይነት ሕማማት ብዙሕ ክንጠቅስ ንኽእል ኢና። ሕዱር ሕማማት ክመፅእ ይኽእል እዚታት ማለት እዩ። ምስኡ ድማ ርእስኻ ድማ ትሑት ኮንካ ኩሉ ሳዕ ይስማዓካ። ብዙሕ ዝርዝራት ክንገልፅ ንኽእል ኢና። መወዳእታ ግን ሻወይ እውን ጠቂስዋ ዝነበረ እዚ ከዓኒ ዝዓበየ ስፍራ ንሰይጣን እዩ ማለት እዩ። ሃዋርያ ጳውሎስ ኣብታ ናይ ኤፌሶን መልእኽቲ ከምኡ ኢሎ ኮርዩ ኢሉ ሲ ሓጢኣት ኣይትግበሩ ኣብቲ ስፍራ ኣብቲ ኩራኹም ፀሓይ ኣዕረብኩም ምስ በለሲ ንዲያብሎስ ከዓ ስፍራ ይትሃቡ ኢሉ ኣብ ኤፌሶን ምዕራፍ 4። ስለዚ እዚ ዓብ ዝኾነ ማዕፆ ንዲያብሎስ ምኽፋት እዩ ማለት እዩ። በደል ዘይምሕዳግ ኣብ ኩራ ምሓስ ዝዳግ ማለት እዩ። ስለዚ መንፈሳዊ ሂወትካ ይባላሾ፣ ዛምላኽ ዘለካ ሕብረት ይባላሾ፣ ካብ እግዚኣብሄር ምሕረት ንምርካብካ ባዕልኻ ደገ ተዓፁ። ኣብ ቤት ማእሰርቲ ናይ ጓሂ ናይ ትካዘ ናይ ቂምታ ከዓ የንብረካ። እዚ ከዓኒ ኣብቲ መንፈሳዊ ሂወትካን ኣብቲ ኩነተ ኣእምሮኻን ኣብቲ ስጋኻን ኣብ ጥዕናኻን ኣብ እዞም ንብሎም ሕማማት ገሊኣቶም ደም ብዝሒ፣ ፀቕጢ ዝኣመሰሉ ሕማማት ብምሉኦም መብዛሕትኡ ግዜ በዚኦም ከምዚኣትዮም እዮም ዝለዓሉ ሞ እቲ ክንወፁ ዘይንኽእል ከቢድ ዝኾነ ሕማቅ ዝኾነ ሳዕቤናት እዩ ዘለዎ። ነዚ ፈሊጡ እዩ ከዓ ኣምላኽ ንኩሉ እንትናና ምእንቲ ጥዕና ክኾነልና ኢሉ ምሕረት ዝገበረልና ንዓና ከዓ ምሕረት ዘርኣየና ንበልኩ ማለት እዩ። ታይባርኩም ብጣዕሚ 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 ፅቡቅ ዝኮነ ሃናፂ ዝኮነ ሓሳባት እዩ ዝፈስስ ዘሎ። ደጊመ ክቡራት ተከታተልቲ ቲቪ ሰላምና ኣብ ማእገር ሰማይ ደጋጊምኩም ነዚ ሓሳባት ነዚ መልእኽቲ እዚ ክትሰምዕዎ ብሰፊሕ እውን ክንዝክሉ ኢና። ኣብዚ ነገራት እዚ ኣይወዳእናን ኣብ ቀፃሊ ክሳዕ ነራሃጉና ጎይታ ይባርኩም። ሰላም ፀኒዩ ኣብዚ ወዲእና ኣለና።